حجي كل نجر أنا خبرة تبلن تحركينك سخاخة تدكم دخام مسمى سخاخة مستبلوت صرح زحفتي حرك أنا له من صرصر له مالتي حيل منفس قدس أبانا ندعي خير كله فر منفس قدس لنفري اتفر منفس قدس كا أبانا خوينو نتحرك أنا بتعم خقوات أرى لنا خالي أبصرحنا حنتي عباي سويت قالت سعان كلتان تخون تأتي بلنسي اتحركان معرخندي نتي بيت كاسلان كم زخلو ندق خادمة معرخندي أمرهم كم زربشو مسخون مسؤم كم تربش حنت معرفتي مسحر أنا ودي بقى قرعة يوم أنا قرفك تبريت خليناها مع أوروبا بقى حرك أنا فوق أريد حدا كفل تجلس أفهم مش متوقع خصيك عليكم ولا بمزمور داويت نعرف 4 كوريو جنا أيتأبسوا أما دكوسيهم رئيسهم مرمرو صعبوا نيدو لذي كتكوري بحرياويو قد كتأبس أبساح تقبريو حاجات ويكا أملاخ زيدا اليوم بحرياتنا أملاخ سي نهورا دونغواي بزح جزي مقابتا أبتا حسابتي نمحرت قلت أفتري كأعلى هورا نمقدافسي نمحرت قلت أفتري مخانسي حجازي أزي كراز بحال نجر عبهوت عزيو مرزام نجر عزيو مرزام نجر كورينا أملاخنا يخنو بخمزي دقي مسلزة أكبرنا الشي أبونا أشيوناس تقرأت كفتلنا مو مدبنا خنجمر ساعتنا أخيلو سلزلو كلاتنا نسألك زي أبي نزقو بعينا دما كبارخو نغلاتنا بمنفسو خبص حنا نسو من نزارب دق خنافرنا كغب نسو من نسمع إذن البرانا كخافت نايك زيابير هلونا أبزبوط هزي أبزقو بعيزي كساع زردعنا كساع زفلتنا زيابير كزارب الناخ نسمعو تاخن كذا لازق بعنا عريت مقدي كرئينا الزوز لبي تحت لبي فكر لبي كبنا زلو ما أنتي ترادي زلو لما مقوط صار حركان قطعه من صرصار أبقون እግዚአብሔር ጸጋ خبزحلنا كما يكون خنبر كم زغبعنا تما قدي خرينا እግዚአብሔር نصلي بسم آب وولد ومنفس قدوس أحد أملاك آمين نايزل عالم بروح قدوس እግዚአብሔር أملاكنا نابونان أن معلتو صورنا تصور قويتا إذا ساعات زيادة مثل زبس حكانا نمسكنا كالونا حنجر كان حزيل كان وأملاخي مس كل دخامنا مس كل سنفننا حتياتنا بدلنا قبلنا متحللافنا يقريلك صقاب زي حكاو እግዚአብሔር ذا ساعات زيادة كن رئا أبكي أخلنا يا خمو سلم حرت كان مسكن وأملاخي نزقو بأي اختبار خوص اللي هالله نفس وكفنا بمنفس كنكون ردعنا نحقزنا نتنسخات بلو كنسمعو سمعنا خن إزازو وأملاخ قصكا بصدقي من تخنريو حقزنا بصقا من بركة تغلنا نسألي باسم آبن ولدن منفس قدسن حد أملاخ آمين بروح مجمار يقبل لنا እግዚአብሔር آمين آمين أبونا كبرنا أملاخ يخون دقيمنا أملاخ نمسكنو بخمزة سلزة أكبرنا እግዚአብሔር استمسكن يخون لما عنتون أملاخ فإلو نشهد شيء قبائي تقابئنا لنا እግዚአብሔር لما عنتون أما أخلنا ترخيبو بقالو خزاربنا خم كل جزء سوينا لنا الشيء كم زي أقدموا أبطالتون زتنجرة لما عنتي كم يجرنا إنا حركنا خنقات أطروا نخل زبل بخموت أكبنا لنا እግዚአብሔር كم عدنا كم هرنا مجمرتا كنمهارلو زغبأنا استدلو صحفالو نعو كننببو إنا بدحري هاني نحد حدنا كابزلنا حسابات ندا تقابلنا ندا توهبنا كنمهارينا እግዚአብሔር ተመስገነ ይሁን ቅድሚ ግን ናምላኽ በመስጋና ክንጀምሮ ስለዝግባአና በመስጋና ትጀምረልና ሓፍቲ ሰማር ሓፍተይ እንተለኺ نمزمور مسكانا ناخي كهبك عدل
سمر انت زي الله انت زي እሺ ኣለኹ ኣድሜ ኣምላኽ ተባረኸ ይኹን ደጊም ሕጂ እውን ክንረኸብ ስለ ዝፈቐደ ክብሪ ምስጋና ንእግዚኣብሔር ኣምላኽ ይኹን እስም ኣቦን ወልድን መንፈስ ቅዱስን ሓደ ኣምላኽ ኣሜን ሓቀኛ ኣምላኽ ናይ ጥበብ ጎይታ ዝኾነ ይኹን ፍጹም ዘይርታ ብሰብ ኣእምሮ ኣይግመትን እዩ ወርዱን ስፍሓቱን ኣይብፃሕን እዩ ከምልኾየ ነቲ ዓብይ ጎይታ ከምልኾየ ብፍጹም ዘይርታ ከምልኾየ ነደቕቲ ዝነዓቕዎ ከምልኾየ ነቲ ርእሲ መኣዝን ንፍቕሪ ርኤ ጥዒመ ኣለኹ ንዑ ክስዕብ መዲበ ኣለኹ ኣብቲ መከራይ ባዕሉ እናመፀ ይማጎተለይ መታን ከይቁፅእ ከምልኾየ ነቲ ዓብይ ጎይታ ከምልኾየ ብፍጹም ዘይርታዕ ከምልኾየ ነደቕቲ ዝነዓቕዎ ከምልኾየ ነቲ ርእሲ መኣዝን ጉለተይ ኩሉ እናረኣየ የመልክተኒ እናጓሃየ ብፍቕሪ እዩ ዝማረኸኒ ኣብ መስቀል ሞይቱ ህይወት ሂቡኒ ከምልኾየ ነቲ ዓብይ ጎይታ ከምልኾየ ብፍጹም ዘይርታዕ ከምልኾየ ነደቕቲ ዝነዓቕዎ ከምልኾየ ነቲ ርእሲ መኣዝን ብዘይካንሱ ዓርኪ ብለይን ከምኡ ዘብቅር ከቶ ይርከብን ናይ ልበይ ሽግር ኩሉ ይፈልጦ ዝኸበደኒ ባዕሉ ይቕንጥጦ ከምልኾየ ነቲ ዓብይ ጎይታ ከምልኾየ ብፍጹም ዘይርታዕ ከምልኾየ ነደቕቲ ዝነዓቕዎ ከምልኾየ ነቲ ርእሲ መኣዝን ከምልኾየ ነቲ ዓብይ ጎይታ ከምልኾየ ብፍጹም ዘይርታዕ ከምልኾየ ነደቕቲ ዝነዓቕዎ ከምልኾየ ነቲ ርእሲ መኣዝን ተባረኹ ኣሜን ኣሜን ኣምልኾ ንኣምላኽ ይኹን ክብሪ ንኣምላኽ ኣምላኽ ባርኽኪ ሰመር ሃፍተይ ሓራይ ነተን ዘለዋና ፅሑፋት ክልተ ሓት ከንብባልና እየን ቀዳመይቲ ኣርያም ሓፍተይ ይኸደለኹ እሞ ኣርያም ሓፍተይ እንተለኽ ናባኸይ ሰላም ኣምላኽ ምሳኹም ይኹን ብሩኻት እግዚኣብሔር ደጊሞ ዕድመን ሰዓትን ሂቡና ናብዚ ጉባኤ እዚ ኣራኸበና ሜሮነይ ክጅምረ ኣነ ክቕፅለ ሓራይ ሜሮን ሓፍተይ ናባኸይ እሺ ራይት ሰላም ሓበር ክብረን ኣምላኽ ኩን ከምዚ ኢሉ ዝኣኻኸበና ሻድሻይ ጉባኤ ደቂ ኣንስትዮ 4 ጥቅምቲ 2025 ኩራ ግደፍ ሃርኦት እውን ሕደግ ቅዱስ ኣቡነ ቴዎድሮስ ዳግማዊ ፓትርያርክ ዘመንበረ እስክንድርያ ኣብ ሰሙናዊ ስብከት ናይ ዕለት ረቡዕ ብ13 ጥቅምቲ 2021 ካብ ዝመሃርዎ ዝተወስደ ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን ጸጉኡን ምሕረቱን ኣብ ልዕሊ ኩልና ይውረድ
ካብ ሕጂ ክሳብ ዘለዓለም ኣሜን። መዝሙር 37 ካብ ፍቅዲ 1-11 ከም ሳዕሪ ቀጢፎም ክዕፀዱ ከም ልምሉም ቆፅሊ ከዓ ክፅምልዉ እዮም እሞ እቶም ገበርቲ እከይ ኣይትኮሪ እቶም ዓመፅቲ እውን ኣይትቕናእ። ብእግዚአብሔር ተማዕቆ ሰናይ ድማ ግበር ኣብታ ሃገር ተቐመጥ እምነት ከዓ ድለ እግዚአብሔር እውን ተሓጎስ ልብኻ ዝደልዮ ንሱ ክህበካ እዩ። መንገድኻ ንእግዚአብሔር ኣማዕቅቦ ኣብኡ ተወከል ንሱ እውን ከስልጠልካ እዩ። ንሱ ንፅድቅኻ ከም ብርሃን ንፍርድኻ እውን ከም ቀትሪ ከውፅኦ እዩ። ንእግዚአብሔር ሃዲእኻ ተፀበእ በቲ መንገዱ ዝሰልጠሉ በቲ ሕሱምካ ቀና ድፍፅም ሰብ ኣይትኮሪ። እኩያት ክፀንቱ እዮም ንእግዚአብሔር ድፅበይዎ ግና ንምድሪ ክወርስዋ እዮም እሞ ሁራ ግደብ ሃርቆት እውን ሕደግ ኣይተንፀርፅር። እዚ ናብ እከይ ጥራሕ እዩ ዘብፅሕ ቁርብ ፀኒሑ እትረሲሕ የለን ቦትኡ ክትደልዩ ኢኻ ኣይክህልውን ድማ እዩ። ትሑታት ግና ንምድሪ ክወርስዋ እዮም ብብዝሒ ሰላም ከዓ ደስ ክብሎም እዩ። ፀጋ ኣምላኽ ምስ ኩልና ይኹን ኣሜን። መእተዊ ሰብ ነዛ ሓንሳ ጥራሕ ዝነብራ ሂወት ብጥበብ ክሓልፍ ማዕረ ክንደይ ድንቂ ምዃኑ ንጉስ ዳዊት ኣብ መዝሙር 37 ይገልጽ። ጥበብ ምስ ዕድመ ዝመጽእ እሞ እቶም ዝሸየቡ ጥራሕ ልቦሙ ዝኽእሉ ዝመስለና ክእል እዩ። እቲ ሓቂ ግና ጥበብ ውህብቶ እግዚአብሔር ኮይኑ ዕድመ ብዘይገድስ ደቂ ሰብ ዝተዋህበ በረኸት ኣምላኽ እዩ። ሎሚ ንምሃሮ እምበኣር እቲ ኣብ ፍቅዲ 8 ዘሎ ኩራ ግደብ ሃርቆት እውን ሕደግ ኣይተንፀርፅር እዝስ ናብ እከይ ጥራሕ እዩ ዘብፅሕ ዝብል ክኸውን እዩ። ሕርቃን ሓደ ቁጡዕ ገዛእ ርእስኻ ቁፃር ምስኣንካ ዘርኢ ስምዒታዊ ምልክት እዩ። ድምፅኻ ዓወቢልካ ቀልብኻ ኣጥፊኻ ወይ እውን ምስትውዓል ተሳኢኑካ ሕማቅ ንክትሓስብ ወይ ሕማቅ ተግባር ንክትፍፅም ዝድርኽ ስምዒት ድማ እዩ። መንፈሳዊ መፅሓፍ ቅዱሳዊ መግለፅታት ኣብ መፅሓፍ ቅዱስ ብዛዕባ እዚ ሓያሎ መግለፅታት ንረክብ ኢና። ንኣብነት ኣብ መልእኽቲ ያዕቆብ ኩራ ሰብኣይሲ ፅድቂ ኣምላኽ ኣይገብርን እዩ ይብል ያዕቆብ 1:20። ኣብ መፅሓፍ ኢዮብ ከዓ ንደንቆሮ ሰብ ኩራ ይቐትሎ ንዓሻ ከዓ ቅንዓት የጥፎ ይብል ኢዮብ 5:2። ሰብ 1000 ግዜ ለባም ይኹን ኣብ ኩትር ዝኾነ ቁጥዕ እንተወዲኡ ግና እቲ ዘለዎ ልቦና ጠፍ እሞ እቲ ብድርኺት ቁጥዕ ዝገብሮ ብምጥዓስ ከዓ ስለምንታይ ከም ዝገበርኩ ብምባል ይሓዝን። ኣብ መፅሓፍ መክበብ እውን ኩራ ኣብ ውሽጢ ዓያሹ እዩ ምሕደሪኡ እሞ ብመንፈስካ ንኩራ እትተሃወኽ ይብል መክበብ 7:9። ኣቦታት ቤተክርስትያን ዝገለጽዎ ቁጥዕ ኣብ ሂወት ደቂ ሰብ ተደጋጋሚ ዝርአ ስለ ዝኾነ ኣቦታት ቤተክርስትያን እውን ብዙሕ መግለፅታት ሂቦምሉ እዮም። ቅዱስ ማሪሳ ቁጥዕ ዝሰርሓሉ ልቢ ፅቡቅ ባህሪ ክህሉ ኣይክእልን እዩ ይብል። ሕርቃንን ፅቡቅ ባህርን ብሓባር ኣይከዱን እዮም። ሓደ ካልእ ኣቦ እውን ልሳኑ ክገትእ ዘይከኣል ሰብ ንንእሽቶ ሓጢኣት እውን ትኹን ኣብ ግዜ ሕርቃን ክስዕር ኣይክእልን እዩ ይብሉ። ኣብ ግዜ ሕርቃን ሓደ ሰብ ኣቕሙ ኣጥፊኡ ገዛእ ርእሱ ምቁፃር ክሳዕ ዝስእን እዩ ዝኸውን። እንታይ ኢሉ ከም እተዛረበ እኳ ክሳዕ ዘይዝክሮ ክሳዕ ክንድዚ ኣብ ስሜት ክጥሕል ይኽእል። ብድሕሪኡ ከምዝን ከምትን ኢልካ እንተተባህለ እውን ኣይበልኩም ምባል ኣሉ ይብል። ምክንያቱ ብሕርቃን ካብ ኣፉ ንዘውፅኦ ቃል ልሳኑ ምቁፃር ስለ ዝሰኣኖ። ሕርቃን ኩሉ ግዜ ሓደ ጁባ ክልተ ዓይነት ምዃኑ ይግለጥ። እዚ ድማ ቅቡል ወይ ዘይቅቡል ቁጥዕ እዩ። ብሓፈሻ ግና ሕርቃን ወይ ቁጥዕ ዘይቅቡልን ዘይፍቶም ባህሪ እዩ። ስለዚ ቁጥዕ ካብ ሂወትካ ኣርሕቕ ኣብ ዝኾነ ምላሽካ እውን ኣይረኸብ። ለምንታይ እዮም ደቂ ሰብ ዝቁጥዑ? ሰብ ብብዙሕ ምክንያት እዩ ዝቁጣዕ። ገለ ካብቶም ምክንያታት ንርአ። ቁፅሪ 1 ኣካላዊ ምክንያት ኣካላዊ ድኻም ዘይስሩዕ ለዝዕታት ሰብነት ምስ ምውሳኽ ዕድመ ምፅባብ ስራዊ ደም እዚ ድማ ነቲ ምዝዋር ደም ስለ ዝድርቶ ሰብ ዓቕሉ ከፅብብን ካልእ ፀገማት ከስዕበሉን ይኽእል። ምልውዋጥ ሆርሞን ወዘተ ዝኣመሰሉ ኣብ ኣካላት ዘጋጠሙ ለውጥታት ጠንቂ ምሕራቅ ክኾኑ ይኽእሉ እዮም። ስለዚ ኩሉ ሰብ ኣፍልጦ ክህልዎ ኣገዳሲ እዩ። ካልኣይ መንፈሳዊ ምክንያት ትዕቢት ነቲ ጎይታና ኢየሱስ ኣብ ወንጌል ማቴዎስ 23 ወይለኹም ጸሓፍትን ፈሪሳውያንን ዝበሎ ዶ ትዝክርዎ? ንሳቶም ብሰርቲ ምክሕቶም ነዚ መግናሕቲ ዝኽፃወርዎ ኣይከኣሉን። ንሳቶም ኣብ ኣዒንቶም ካብ ካልኦት ዝበለፁን ኣዝዮም ንፋዓት ኮይኑ እዮም ይስምዖም ዝነበረ። ካብ ካልኦት ትበልፅ የቢልካ ምሕሳብ ትዕቢት እዩ። ዕቡይ ሰብ ብኣንጻር እቲ ንጉስ ዳዊት ዝበሎ እዩ ዝምራሕ። ንጉስ ዳዊት ንእግዚኣብሔር ኩሉ ግዜ ኣብ ቅድመይ ገይረዮ ኢሉ ንእግዚኣብሔር ክቐድም እንከሎ ኣብ መዝሙር 16:8 እቲ ዕቡይ ሰብ ግና ኩሉ ግዜ ንነፍሰይ ኣብ ቅድመይ ገይረየ እዩ ዝብል።
ካብ ካልኦት ክብሪ እናተጸበየ ድማ ኣንነቱ ኩሉ ግዜ ኣብ ቅድሚ ይገብር ብኻልእ ኣዘራርባ ንገዛእ ርእሱ እዩ ዘምልኽ እቶም ሙልካውያን ጨካናት ዓብለልቲ ስልጣን ዘልዩ ዘበሉ ኩሎም ኩሉ ግዜ ኣብ ቁጣዕ እዮም ዝነብሩ እዚ ኩሉ ድማ ካብ ኩትር ትዕቢት እዩ ዝመጽእ ካብ ብሉይ ኪዳን ካብ መጽሓፍ ኣስቴር ነቲ ሃማን ተባሃለ በዓል ስልጣን ንዘክር ሃማን ኣብቲ ብንግስቲ ኣስቴር ዝተዳለወ ግብጃ ተረኺቡ እኳ እንተነበረ ግናኸ ርእሱ ልዕል ብምባል ከም ናይ ክብሪ ጋሻ ኮይኑ ተሰምዖ በታ መዓልቲ እቲኣ ድማ ሃማን ባህ ኢልዎ ልቡ ከዓ ተሓጒሱ ወፀ ግናኸ ሃማን ንማርዶካይ ኣብ ደገ ንጉስ ሓፍ ከይበለ ካብኡን ከይተነቃነቀ ኮፍ ኢሉ ምስ ረኣዮ ኣብ ልዕሊ ማርዶካይ ቁጣዕ መልኦ ሃማን ግና ንርእሱ ዝጋበለ ናብ ቤቱ ምስ ኣተወ ከዓ ልኢኹ ንተገውትን ንዘረሽ ሰበይቱን ኣምፅኦም ሃማን ከዓ ዕቤት ሃብቱን ብዝሒ ደቁን ንጉስ ብኩሉ ከመይ ገይሩ ከም ዘዕብዮን ኣብ ልዕሊ ሓላቁን ገላውን ንጉስን ክብ ከም ዘበሎም ነገሮም ሃማን ድማ ወሲኹ በለ ንግስቲ ኣስቴር ከዓ ናብቲ ዝገበረቶ ምሳሕ ምስ ንጉስ ብጀካ ይፀውዕትን ንፅባሕ ድማ ምስ ንጉስ ተፀዊዐ ኣለኹ እዚ ኩሉ ግና ማርዶካይ እቲ ኣይሁዳዊ ኣብ ደገ ንጉስ ኮፍ ኢሉ ክሳዕ ዝርዮስ ባኻ ይብለንን በለ ኣብ መፅሓፍ ኣስቴር ምዕራፍ 5 ካብ 9 ክሳብ 13 ንረኽቦ እዚ ቁጣዕን ሕርቃንን እዚ ንሃማን ኣብ ዓብን ዝኸፍአን ደረጃ ብፅሖ ሽዑ ዘረሽ ሰበይቱን እቶም ፈተውቱ ኩላቶምን ኮይኖም 50 ዓመት ዝምንውሑ ጉንዲ ኣዳሉ ማርዶካይ ኣብኡ ክስቀልሲ ፅባሕ ንኮኑ ንጉስ ንገሮ ድሕርቲ ምስ ንጉስ ናብቲ ምሳሕ ደስ ኢልካ ትኸይድ በለቶ እዚ ነገር ንሃማን ባህ ኣበሎ እሞ ጉንዲ ከም ዘዳልው ገበረ ኣብ መፅሓፍ ኣስቴር ምዕራፍ 5 14 ንረኽቦ ብፅልኢ ብቂም ሕነ መፍዳይ ተደሪኹ ብርግፅ ሃማን ነቲ መስቀል ኣዳልይዎ እዩ ግና ከመወዳእታ ትዕቢት ጥፍኣት እሞ ኣብኡ ባዕሉ ዘዳልዎ መስቀል ተሰቂሉ ሞተ ካልኣይ ትሪ ልቢ ሰብ ሓደ ግዜ ብጭካነ ከመልእን ክተርን ይኽእል እዩ ንፈርዖን ንግስ ግብፂ ንዘክር እግዚኣብሄር ንኩሉ ሰብ ዘፍቅር እሞ ነቲ ዝተረረ ልቢ ፈርዖን ከም ማይን ጭቃን ከለስልሶን ምስ መፀ እቲ ተሪር ልቢ ፈርዖን ግና መሊሱ ተረረ ኣብ እዋን ጸሎት ማሕበር ኦ ጎይታ መሓረና ብምባል ብዙሕ ግዜ ዝድገም ሓጢር ጸሎት ኣሎ ዕላማ ጸሎት እዚ ልቢ ሰብ ምሕረት ምእንቲ ክምላእ እሞ ንኻልኦት ድማ ምሕረት ንምግባር ምእንቲ ክከኣሎ እዩ ሐዋርያ ቅዱስ ያዕቆብ ነቲ ምሕረት ዘይገበረስ ምሕረት ዘይብሉ ፍርዶ ክኾነ እዩ በለ ኣብ ያዕቆብ ምዕራፍ 2 ካብ 12 ክሳብ 13 ንረኽቦ ካልእ ኣብነት ትዕቢት ከዓ ኣብ ቀዳማይ ሳሙኤል 25 ዝርከብ ዛንታ ናባል እዩ ናባል ሰበይቲ ኣቢጋይል እዩ ነይሩ ኣሸሓት መጓሰ ዝነበሮ ሃብታም ሰብ እኳ እንተነበረ ልቡ ግና ተሪርን ዘየስተውዕልን ነበረ እቲ ናባል ዝብል ቃል ከይተረፈ ዓሻብ ዝብል ይስትርጎም ነቢ ዳዊት ምስ ኣስታ 600 ዝኣክሉ ሰባት ኣብ መከራ እናሃለወ ናባል ግና ፀምሪ ኣባጊዕ ቆርፅ ነበረ እቲ ፀምሪ ተሸይጡ ፅቡቅ ኣታዊ እዩ ዘምፅእ ስለዚ ከዓ ናባል እዚ ግዜ እዚ እቲ ተባረኸ ግዜ እዩ ነይሩ ክበሃል ይከኣል ዳዊት ድማ ኣብ በረኻ ከሎ ናባል ኣባጊዕ ይቆርፅ ከም ዘሎ ሰምዐ ኣብ ቀዳማይ ሳሙኤል 25 ጥቅሲ 4 ድማ ንረኽቦ ስለዚ ዳዊት ናብ ናባል ልኡኻ ሰደደ እዞም ኣግባዝ ኣብ ቅድሜኻ ሞገስ ይርከቡ በጃኻ ኣብ ኢድካ ተረኽበ ንገላውኻ ንወድኻ ዳዊት ሃቦም ኣብ ቀዳማይ ሳሙኤል 25 7 ንረኽቦ ናባል ግና ንባሮት ዳዊት መን እዩ ወዲ እሰይ ከመን እዩ ሎምስ ከካብ ጎይቶቶም ዝመልኦ ገላው ብዙሓት እዮም በለ ኣብ ቀዳማይ ሳሙኤል 25 ካብ 10 ክሳብ 11 እዚ ኣዝዩ ሽነት ዝመልኦ መልሲ ድማ ንዳዊት ከም ዝቁጣዕን ንርእሱን ንሰቡን ከኣና ምቕታል ናባል ከም ዝህንደድ ገበሮ ድሕርና ከም ንሪኦ ግና ኣቢጋይል ኣብቲ ጉዳይ ኣትያ ንቁጣዕ ዳዊት ከተዝሕሎ ከኣለት ሳልሳይ ቅንኢ ኩሉ ግዜ ካብ ምውድዳር እዩ ዝውለድ ሓደ ሰብ ንነፍሱ ምስ ካልእ ሰብ ከነፃፅሮ ከሎ ንኣብነት ንሱ ካባይ ኣይበልፅን እዩ ኣነ ከም ኣነ ፍዕቲ ኣይኮንኩን ስለምንታይ ከምኡ ክኸውን ዘይክእል ወዘተ ንሳኦል ንዳዊትን ንዘክሮም ሳኦል ንጉስ ዳዊት ግና ኮተት እዩ ዝነበረ ዳዊት ንጎልያድ ምስ ሰዓሩ ግና ሽዑተን ኣንስቲ ንሳኦልን ዳዊትን ዘወዳድር ደርፊ ሳኦል ከዓ ቀንአ ኮነ ድማ ምስ ኣተው ዳዊት ነቲ ፍልስጥኤማዊ ቀቲሉ ምስ ተመለሰ ካብ ኩለን ከተማታት እስራኤል ኣንስቲ ብኸበሮን ብእልልታን ብመሰንቆን እናደረፋን እናሳዕሳዓን ንጉስ ሳኦል ክቕበላ ወፃ እተን ኣንስቲ ከምዚ ኢለን እናደረፋ ተቐባበላ ሳኦል ሽሑ ዳዊት ግና እልፉ ቀተለ ሳኦል ድማ ኣዝዩ ተቆጥዐ እዚ ዘረባ እዚ ከዓ ከፊኡ ተረኣዮ እሞ ንዳዊት እልፊ ሃብኦ ንዓይ ድማ ሽሕ ሃባኒ ደጊም መንግስቲ ጥራሓ ተሪፋቶ ዘላ ሳኦል ከዓ ካብታ መዓልቲ እቲኣ ንነጀው
نداويت بخوف عين تأمته أب قدامي سامعيل معرف 17 كاب 6 كنئي كم زأمثلة عبد أنكي قطع سلازخونة قدوس داويت أفقد حدا شوعتن شمونتن أيتقنا بمبالي معد تقص حدا بتوم جبرت إكي أيتخوري بتوم عم استون أيتقنا تقص شوعته بتي بمنجدو سلتقلو بتحسمها قناز في التمسب أيتخوري تقص شمونته كرا قدف حرقوتن حدق أيتنترتر إزس ناب إكي ترايزة بتصح كلا أبنت كأ تي أم السالي تطفو ود زلو عب حويو لقاس 15 أبوه بمنيات تأفي أذن برمو نابيتو تملسا ولدو سبحت لام كم زحارة مس سمعة كحرق انت قطع عن كلون ريو أبوه خي ترفا ودي زلن زبله كلنا تكاينا بلخ هدو كان تفتنا درو بقنئي عاويروس لزنا برقنا نابت جازان خي أتون نابت تصنبل كأن خي تصنبرن حنجدا كنئي مريري سازد ما إخان نامت عادة قطع من انت خي تودق أقدمك كنئي نام نفس خان خي تأتو كتنك أزد ليكا رابعي عشنات تعبيد كرلبي كنئي زبلو رئينا مالنا رابعي منفسهم هنا يدما دنقرنا حدو عشناتيو أما تحب مكبب كرا أوشت عياشي محدري يبل أما مكبب معرف شو عتا تقصد شعتا سلازي دنقرنا أبلعلي الناس فافا معرفة خنا دخلو محدري أبحق في التقطع سبي قبر مالتيو إذا مالتك كرا نقاط حساسبان سمعيتن تسب يبكلو مالتيو سلازي دما إيو حدث بزعب حد نقر فلتت ألبو ويعام ألبو مزخون كانت أرتر كحرق تقطعو خان خالقوتون كتسألو يخيل قبول حركان قطعا قبول يخنبل عين خيلنينا من الباش مستي أملاخكم أخنبل انتو خينا جنا من أملاخكم أخنبل انتو خينا جنا تبابا وقطعا إلنا كنتوعو النخيل حد عين تقطع له موسى تسلات حقي حيزو كابتخرن مسورة دومو بزلو تهزبقا أب أملكم راخ وركي متسانحهم بقطعة مليو انتا كمزقابرا نذكر كونه خاء موسى ناب سفر مسك أربا نتمراخ النساء سعيت الرئيو كورونا دا دمو نتن تسلات كاب إيدو دربين أب إقرت خرن كأسبابرن نتزقبرو مراخ وسيدو دما بحاوي عند دمو تحينو أدكمو أما ينسني سوق عندك إسرائيل أستيوم يوزبل أبزت ساعات معرف 30 كلتم كاب 10 هواريا قدوس يعقوب قطع سبت كأملاخ أيفرني كم زبلو أبي يعقوب معرف حدث أصل 10 نسخاتكم كأك تلبو من تلاليكم كاب حرق أنت حلو أب جزاكم قطعة أب سراحكم قطعة أب قلبلوت بيت كريستيان قطعة أول قهوتكم قطعة حما المديو ألتاوي سعبينات حرقان قدامي أكلاو سعبينات حرقان حدو قطعة حيال ألتاوي أكلاو سعبينات يولد من الباشون أزيو حدقنا وي وسان سعبين خون خيل نابنت لعول تقدم كسعبي خيلمو إذا أبي جديو بزح كلام مودعتا زي باللحمام ولون كم جنكتن قصل قسعن زأمثلو ناي نرف كنتات كسعب يخيل حمام شكورن تقامات مستنفاسنون كسعب خيلي سلازي دما حركان ويقطعه أبيوت حدثب أكلاو بسلاخ قدف كمقول حدود دخام كختل يخيلي كال أي منفساو سعبين حركان نبزح نابكال حتى أزوسد أفدقس لزخونة أب قطع زود قسب كراقب نخالقوت بقال كقود ترلبخ هلو دخالقوت كفرد كقفع زي فتحاو خخون كتسألق كتصارف أكلاو عمس ككايد ولاون كتلت نايزا أمسلو حتى نابز بزحو عودي إزاعتو التقطع سب كاب صلوت يخون كاب صومون يخون كاب كال زقونا منفساو لممد أيربحني صلوت نايت التقطع سب كمتي أكو حتى زرق مخان إزنقر زرقي أكو حنتا أمبركايو بخميك خفر يخل سور كسدد واي قندخة بقول هيكلني انت بقول لك كعبي كلني سلازق فرزي بلو يخون قدوس مار يسحاق أف كابسقاو مقبي زتصوم لبقنا بحركان انكي من زمل ملحسو كاب كنت نزيت أو مزبلة انت تقومت تقومو كنت يبلا فوسي حركان قدامي عقلي نقو أبزلو الشوعات ساعتات أجابيا كمل أختينا بسبب إفسون نتسلي مخانا حدا خابت دسبل نبت خستانا برخات إيو أبت تسألوت أورا قدوس باولوس كم زيبل دقيم أنا أسفر بقويتا
نتي تتصوعكم تصوع بقعات كوينكم كتملالسوا انبدكم اللهو تحتنا زبلة بلوهاتن بهدأتن نحالحلكم بفقري إنا تتواوركم نتي حبرة منفس بما أسر سلام جيكم كتحلوه تقادلو كمتي بحانتي تسفات تتصوعكم دما حدا سجان حدا منفسن إيو حدا قويتا حانت إنت حانت تمكت اتي العلو كلون بخلون أب كلون زلو حد أملاخن أبون أبو كلون نسو إيو إفيسون 4 كاب فقد حدا صاب شدشتن عقلي ويتعقستي قداماي مدهانيت قطع سلازخونه عقلي خقابرون نحال حدهم كتصاورون يلمنوو كم أون أبرومي 15 فقد حدا امبارسي نحنا ببرتو عزخونا دخام اتوام دخومات كنتصور نرأسنا ونباه كينبل يقبقنا إيو أما أخذنا كلا دخما سلازلو كنعقسهم يقبقنا إيو حركان تمحوي إيو نحوي خا بحاو ختطفو هيتخلن إخا حاول نمطفأ ماي يليكا كمتي ماي نحاو زطفو كمو دما نسخا أو أنت حيال زخون كاسب دخام نايتي دخون بتايكا أبز زعبازي نتزحرق أسب كتتصاورو عليكا قدوس أنبا أنطونيوس نتي مسترقمة زي رقمة قويتا نخرستوس مسالو بلا سب تريق على بتتصاورو متن أخليلو يعبي اتي ناب سماي اتأتولو أخليل أبلعلي كالوت بزلكا تعقستي اتفتر إيو نتي مس كالوت زلكا تعقستي زدرخ أزيو أقداسي زخونة طبو بحر خاء كالي كترتر نايمخ الربحة إيو نقابلنت حدا سب انت تقوتلو من الباش تصبو أيسموان يهلو خون من الباش دخيمو خون يخيل نتي غنتات كتصورو أزيو كبينيرو خون يخيل وزت انابلكا كتحدق مخال إيو نقرأ من قدي دما حركان تلاوعي سلزخونة هدأتكا اتيناتي كالي سب زقات أموزرلو كونت حركان نموحات كحقزكا إيو بزي دمانتي حركان كاب مسبعفة دو كتبلو يخلكا مباركس ازي اب هيوتكا ختلمامدو ازي أقداسي نقر إيو ناي كالوت دخمتات تتصاوركا كابتوم اب كلميخا زلو اب سرحكا يخون اب بتغستان وي اب سرحكا مسوات اخا اترخبو محبرسة وي كا كالي اتقوداي كخون زخل بوتا نتي ناي قطع منفس أزحلو بلو كيدان كم زيب لنا أملاخ دما نسلمون أزي بزوح تبابن مستوعلن أب جم بحري كم زلو حتا زمر حابو لبون حابو كداماي نقست هبر 4 شعتن برحب لبي مهنياتو خا تسبي بلبي بزوح كتاور سلازي كأل هوارا قدس باولوس أب كلاي ملغتو نسب كورنتوس نسخاتكم ون لبكم مكفلو كلاي كورنتوس 16 إلوم سلازي نسخاتكمون نتغنتات كتردقون نتستقطع السب كم أدلايناتو كتدقفون ما انتي لبخون برحب يخون برقت حدا خبانا ملأخ زخونا يلن نفس وكف سب دما تخمتن شقر اللو سلازي كلاتنا ننحدحدنا كنردادا نكئل يلينا نزخ نقبر انت خيلنا أو وشت لبنا عرفتي سلام كهلونا كسمعنا إيو እቲ ኣብ ቅድሜና ዘሎ ዝተሸገረ ድማ ንሓፂር እዋን ኣብ ሕልኖ ርትዒ ከጋጥሞ እዩ ሽዑ ግና ንሱ እውን ዕረፍቲ ልቢ ምእንቲ ክረክብ ኣብ መወዳእታ ድማ ካብ መንፈስ ቁጥዐ ሙሉእ ብምሉእ ክሓዊ ይኽእል እዩ ስለዚ ድማ እቲ ቀዳማይ መንፈሳዊ መድሃኒት ቁጥዐ ኣብ ልዕሊ ካልኦት ዓቕሊ ወይ ትዕግስቲ እዩ ካልኣይ ትሕትና ንኩሉ ኣግራብ ክትፀውር እትኽእል ምድሪ እያ ሓንቲ ኣደ ንወዳ እዮ ገዛ እናረድአቶም ከላ ነቲ ወዳ ስለዘይተረድኦ ጥራሕ ብሕርቃን ተዛረበቶ እሞ ንሱ ከዓ ስለምንታይ ኢኺ ሓሪቕ ክትዛረብን ዘለኺ ይበላ እቲ ኣደ መሊሳ ምእንቲ ክርድኣካ በለቶ ንሱ ድማ ሓሪቕቲ ክትዛረብን ከለኺ ኣይርድኣንን ይበላ ንሳ ድማ ስለምንታይ ዘይርድኣካ ብምባል ተመሊሳ ሓተቶ ሽዑ እቲ ወዳ ዝሃቦ መልሲ ዝገርም እዩ ነይሩ ክትሓርቂ ከለኺ ፅባቕኺ ይድወን እዩ በላ ነቲ ውሉድ መጀመርያ ዝረኣዮ ገጽ ወላዲቱ እዩ ኣዲኡ ፍሽኽ ክትብል እንተረኣያ ዓቢ ምፅንናዕን ስምዒት ምርግጋእን ይፈጥረሉ ንሳ ክትጭድርን ክትቁጣዕን ከላ ግን እቲ ገፃ ኣብ ከምኡ ኩነታት ቅየሩ እሞ ንወዳ ከዓ ራዕዲ ዝፈጥረሉ ዘፍርሕ ገፅ ይኸውን እዚ ከዓ ነቲ ዕዮ ገዛ ክርድኦ ከምዘይክእል ይገብር ነዚ ፍፃሜ እዚ ዝዕለለትን ኣደ ንወዳ ድሕሪኡ ፈፂማ ከምኡ ከም ዘይትገብር ኩሉ ግዜ ከዓ ፍሽኽታ ካብ ገፃ ከይፍለያ ከም እትፅዕርን ነጊራትኒ ፍሽኽታ ሓደ ዓይነት ትሕትና እዩ
ትሕትና ነብስኻ ክትቆጻጸርን ህድእ ክትብልን ይሕግዘካ። ትሕትና ከመይ ጌርካ ከም እትዛረብን ብኸመይ ቁኑዕ መልሲ ከም እትህብን ንምልላይ ይሕግዘካ። ትሕት ዝበለ ሰብ ንኻልኦት ጠንቂ ምግዳድ ወይ ምልዓል ኣይከውንን። ምክንያቱ ከዓ ሰባት ኣብ ናይ ሕርቃን ኩነታት ምስ ዝህልው ድኽመት ወይ ውድቀት ወይ ሓጢኣት ካልኦት ክጠቕሱ ወይ ድማ ኣኽብሮት ከየርእዩ ይኽእሉ እዮም። ድሕሪኡ ድማ ቁጥዐ ይውስኽ። ትሑት ሰብ ግና ካብዚ ኩሉ ፍጹም ይርሕቕ፣ ነቲ መልሓሱ ድማ ጥዑም ይገብሮ። እዚ ከዓ ናብቲ ሳልሳይ ፈውሲ ሕርቃን ይመርሓና። ንሱ ከዓ ልኡም ምላሽ እዩ። ሳልሳይ ልኡም ምላሽ። እቲ ልኡም መልስታትካን እቲ ህያዋይ ቃላትካ ንኻልኦት ብኣወታ ክጸልዎ ምኽእል እዩ። ቃላትካ ንኻልኦት ዕረፍትን ሓጎስን ከምጽኣሎም ምኽእል እዩ። ዝተቖጥዐ ሰብ መንፈሳዊ ፈውሲ የድልዮ እዩ። መሊስካ ብቓላትካ ምቑሳል ኣይግባእን። ቀልጢፉ ዝቁጣዕ ሰብ ድሮ ዝተጎድአ ሰብ እዩ። ስለዚ ተመሊስካ ዝያዳ ኣይትጉድኣዮ። እኳ ደኣስ ከመይ ጌርካ ክተጸናንዑ ከም እትኽእል መንገድታት ክደሊ ይግባኣካ። ልኡም ምላሽ ንቁጣ ይህድእ። ምሳሌ 15:1 ዝብል ጥቕሲ ኩላህና ንፈልጦ ኢና። ልኡም ቃል ንኣዳ ጽቡቕ ርእይቶ ምቕራብ ንሕርቃንን ኣርሒቑ ክገላግል ይኽእል እዩ። ብሓቂ ልኡም ምላሽ ንቁጣ ይህድኦ እዩ። ስለዚ ድማ ነዚ ከምዚ ኣዝዩ ሓያልን ኣድማዕን ፍታሕ ኣብ ምህዳእ ቁጥዐ ተጠቀመሉ። ኣብ ዛንታ ናባልን ዳዊትን ኣቀራርባ ኣቢጋይል ንቁጣዕ ዳዊት ብኸመይ ከም ዘዝሓሎን ጠቕሊሉ ከም ዘጥፍኦን ኣይትረስዕ። ዳዊት ናብ ናባል ሰብኣይ ኣቢጋይል ክቐትሎ ሓሲቡ እዩ ዝኸይድ ዝነበረ። ሽዑ ኣቢጋይል ቀልጢፋ 200 እንጌራ 2 ሓርቢ ወይንን 5 ብሱላት ኣባጊዕን 5 መስፈር ጥቡስ ሰዊትን 100 ጎጎ ዘቢብን 200 ጎግ በለስን ወሲዳ ኣብ ኣእዱግ ኣጽዓነቶ። ንጉዝኣታ ከዓ ቀቅድመ ይሕለፉ እነኹ ክስዕበኩም እየ በለቶም። ንሰብኣይ ናባል ግና ኣይነገረቶም። ቀዳማይ ሳሙኤል ምዕራፍ 25:18-19 ብድሕሪ እዚ ኣቢጋይል ድማ ንዳዊት ምስ ረኣየቶ ቀልጢፋ ካብ ኣድጊ ወረደት። ኣብ ቅድሚ ዳዊት እውን ብገጻ ተደፊኣ ናብ ምድሪ ፍግም በለት። ኣብ እግሩ ወዲኣ ከዓ በለቶ፣ ኣታ ጐይታየ እዚ ኣበሳ እዚ ኣባይ ይኹን። በጃኻ ገረድካ ኣብ እዝንኻ ትዛረብ፣ ዘረባ ገረድካ እውን ትስማዕ በለቶ። ቀዳማይ ሳሙኤል ምዕራፍ 25:23-24 ብለውሃት ተዛሪባ ነቲ ሕርቃኑ ኣህድኣቶ። ድሕሪኡ እውን ህያባ ኣቕረበትሉ። መጠቓለሊ ዓውዓው ምባል ኣወጊድካ ብህዱእ ድምፂ ተዛረብ። ፍሽኽታ ኣይፈሊኻ። ካብ ቁጥዐ ምእንቲ ክትቁጠብ ኣባኻ ይኹን ኣብ ካልእ ሰብ ጠንቂ ቁጥዐ ክኸውን ካብ ዝኽእል ነገር ግልል በል። ካብ ቅንዒ ርሓቕ። ምክንያቱ ከዓ ከምቲ ዊልያም ሼክስፒር ዝበሎ ቅንዒ መጀመርታ ገለ ነገር ፈጢሩ መወዳእቱ ግና ንነፍሱ ዝቐትል ተርእዮ ስለ ዝኾነ። ሁራ ግደፍ፣ ሃርቆት እውን ሕደግ፣ ኣይተንፀርፅር። እዚስ ናብ እከይ ጥራሕ እዩ ዘብፅሕ። መዝሙር 37:8 ክብሪ ንእግዚኣብሔር ኣምላኽና ይኹን ንሎምን ንዘለኣለምን ኣሜን። ኣሜን ኣሜን። ኣምላኽ ኣብዚሑ ይባርኽክን። ሜሮን ኣንሮ ሃፍተይ ተባረኻ። ክብሪ ንኣምላኽ ይኹን። ሕራይ ነዚ ዘንበብናዮ ቃል እንዳሓሰብና ሓንቲ መዝሙር ክንዝምር ኢና እሞ ድሕሪኡ ናብቲ ዘለና ሓሳባት ክንከይድ ኢና። ካብዚ ዝተነበበልና ቃል እንዳሓሰብና ንጽናሕ። ተስሓፍተይ ክፊት ከያለኽ ሕራይ ነባኺ نعرف سألته أقول لك ترى كم حواتي كلهم كانوا يعلكم وأنا بسال شيء قبائي صحنا يعني كل سنة كل مسكين هون زاوية يبارك كم حواتي صبوا أنا بعتهم ببالنا تانيخن أنا خان أنت مزمور زاوية زمر لينا اسم أبن ولد المنفس قدس هذا أملاخ آمين سمع لهم شيرسو هو يسمع له لسحفتي. ምሕረትካ ዓብዩ ሰልጢኑ ኣባና ስለዚ ብጥራስ ኣይጠፋና ንሕና ግብርኻ ክስልጥን ኣብቶም ዝፈርሁኻ
نخبرك علونا ندنق سرحخا محرتك زل عالم سنبت ቅዱስ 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 እግዚአብሔር ነመስግነካ ነምልኸካ መመሊስና ንጽውዖ ስምካ ካብ ኮንካዚ ትኸብረሉ ምስጋናና ንዓኻዩ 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 ምሕረትን ጸጋን ብምኽላል ነፍስና ናጣዓመ ዝጥዕም ኮይኑሎ ምንባርና በቲ ዝሃብካና ብሉት ህያባትካ ኢየሱስ ምስጋናና እነሆ ነቕርበልካ ሳላ ምሕረትካ ዝበዝሐ ብምልኣት ባሮትካ ንርአ ኣብ ስፍራ በረኸት መዓዝ ጥራይ በዚ ተወዲኡ ትርኢት ገጽካ ንሓዋሩ ከጽግበና እዩ ምሕረትካ ዘለዓለም ዝነብር ቅዱስ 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 እግዚአብሔር ነመስግነካ ነምልኸካ መመሊስና ንጽውዖ ስምካ ካብ ኮንካዚ ትኸብረሉ ምስጋናና ንዓኻዩ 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 ኢድካ ንምሕረት ንምድሓኒ ኢላ ሓንሳብ ምስተዘርግሐት ንሕና ኣይጠፋእናን ካብ ክብርቲ ህይወት ኣዝዩ በሊጹና ስለዚ ክበር ንገስ ኦ ብሩኽ ኣምላኽና ብኩሉ ዘመንና ሓዚልካ ሓንጊርካ ብምድንጋጽካ ብምግንኻንካ ክነግር ኩሉ ተኣምራትካ ቶም ዝደንከንካዮም ንዘንቱ ምስጋና ምሕረትካ ዘለዓለም ዝነብር ቅዱስ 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 እግዚአብሔር ነመስግነካ ነምልኸካ መመሊስና ንጽውዖ ስምካ ካብ ኮንካዚ ትኸብረሉ ምስጋናና ንዓኻዩ ካብ ኮንካዚ ትኸብረሉ ምስጋናና ንዓኻዩ
ካብ ኮንካሲ ትኸብረሉ ምስጋናና ንዓኻዮ ካብ ኮንካሲ ትኸብረሉ ምስጋናና ንዓኻዮ አሜን። ክብሪ ምስጋና እግዚአብሔር ይሁን። እንዴላ ይሳት ተባረክ። አሜን። አምላኽ ዘይወዳእ ጸጋ ይሃብ ቅዱስ ሓፍተይ እግዚአብሔር አምላኽና ደጊምና ነመስግኖ ኣለና። ክብሪ ንዕኡ ይኹን። ሎማዓንቲ ኣብዚ ፅሑፍ ዝተውሃበና ፅሑፍ ተን መራሕትና ደቂ ኣንስትዮ ምስቶም ተሓጋገዝተን ኮይነን ዘዳለዋልና ፅሑፍ እዚ ዘንበብናዮ እዩ ነይሩ። ካብዚ ፅሑፍ እዚ ዝተምሃርናዮ ነገር ነንፀባርቆ እንደገና እውን እቲ ሕርቃን ኩራ ዝብል ኣብ ሂወትና ስለ ዘሎ እንታይ ሰዓበይን እዩ ዘለዎ ካብዚ ፅሑፋት እውን ከም ንሪኦ ፀናሕና እንደገና ኻኒ እቲ ቀንዲ ሓሳብካ ብምንታይ ኢና ክንፈትሖ ንኽእል እዩ እቲ ንዓና ኣድይና ዘሎ እሞ ኣብዚ ሓሳብ እዚ ኣተኪርክን ክትዛረባ ትደልያ ናባኻትክን ዕድል ክህበክኒ ኢድክን እንዳውፃእኽን በብሓደ ክትዛረባ ኢኽን። እታ ቀንዲ መበገሲትና እዚ ኩሉ ፅሑፋት ዝፀንሐ ሓሳብ እኳ ኩሉ ዘርዝሮ እንትኾነ ታብ መዝሙር ዳዊት 37:8 ዘላ ኩራ ግደፍ ሕርቃን እውን ሕደግ ኣይተንፀርፅር እዚስ ናብ እከይ ጥራዩ ዘብፅሕ ትብል እያ። እግዚአብሔር ኣምላኽና ዝተመስገነ ይኹን። ሕራይ ደስ ሓፍተይ ክጅምርልና ትኽእል ኢኺ ናባኸይ ራእልሲ ፅቡቅ ብዛዕባ ሕርቃን ደቂ ኣንስትዮን ክትንበብ ፀኒሓ ብጣዕሚ ብዙሕ ተማሂረ ኣነ ብወገነይ ምክንያቱ እቲ ሕርቃንሲ ሓንሳብ ካበይ መፀ ይርዳእካኒ እቲ ቀደም ከምኡ ኢለ ሓስኒ ኣነ ማርስ ከም ገለካ ክትሓርቅ ኮልሃስ ክትሓርቅ ኣይትደሊን ኢኻ ከም ሰብ ግን እቲ ስምዒት ድሃፍኣካ ማለት እዩ። ሕጂ ብቃል ኣምላኽ መሰረት ኣብዚ ከንብባልና ዝፀንሓ ይሕዋት ብመንፈሳውነትን ብስጋውን ብጣዕሚ ጎዳኢ ምዃኑ ብክልቲኡ ወገን እዩ። ብስጋ ኣደዳ ሕማም ትኾኑ ማለት እዩ ጭንቀት እቲ ሕርቃንሲ ሓንሳብ ካብ ጭንቀት እውን መፅ እዩ እንድሕር ስኻ ውሽጥኻ ዘይረግኢኻ እውን ነቲ ኣብ ደገ ኢኻ ተንፀባርቆ ዓቕሊ ይህልወካ ንዝኾነ ነገር ትፀርፀር ብለካ ክትፃወር ኣይትኽእልን። ብኡ መጠን ከዓኒ ሕማም ውሽጣዊ ሕማም ይህልወካ ማለት እዩ። ብመንፈሳውን ከምኡ እግዚአብሔር ቁጣዓ ክንቁጣዕ ኣይደለና ናይ ቁጣዓሲ ናይ መንፈስ ኣምላኽ ኣይኮነን ማለት እዩ። ክትቁጣዕ ከለኻሲ መንፈስ እግዚኣብሔርሲ ሓሲብካ ህደእ ክትብል ኣለካ ማለት እዩ። እንጂ ዝከረኒ ቅድሚ ክንደይ ዓመታት ወዲ ብጣዕሚ ውዑይ ነይሩ። እንጂ ዓቕልካ እዩ ዘወዳእካ ብተፈጥሮ ከም ደሳዊት ብዙሕ ከም ዝሓርቕ ገለ ይኮንኩን ግን የወዳእኒ ነይሩ ማለት እዩ። ብጣዕሚ ውዑይ ነይሩ ግደፍልካ ይሰምዕ ገለ ወላ ትምህርቲ ገለ ኩለን ኣሸጊርዎን። ሕጂ ሓንቲ ፊልም ርኢ ነይረ እታ ሰበይቲ ሰብኣይ ይሕይቕዋ ክመፅእ ኩሉ ትፅበዮ ነይራ ማለት እዩ። መዓስ ንመፅእ ገለ እንዳበለት ሕጂ ምስ መፀ ብጣዕሚ ሓሪቓ ግን እታ ናታ ተራፕ እንታይ ኢላ ምሂራታ ነይራ ክትሓርቁ ከለኽስ 10 ፍቐዱ እሞኒ ካሃድ ኣርኪኡ ትሕርቃን ኢላታ ማለት እዩ። ሕጂ ከምኣ ፕራክቲስ ገይራ ምስ መፀ በቃ ንኸይትቆቆ ኢለ እንታይ 1 2 ገለ እናበለት 10 በፂሓ ሃዲኣ ማለት እዩ። ሕጂ እታ ፊልም እቲኣ ሪእያ ነይረ ሓንቲ መዓልቲ ምስ ሓርቀኒ ወደይ በቃ ቆርዓ እዩ ማለት ዝኾነ ነገር ትብል ኣይትኽእልና ሃማ ኣብ ኤሮጳ በቃ ሕርቃነ ክቆፃፀር ኢልስ 1 2 ገለስ ኣብ 5 በፃሕኩስ ኣይከኣልኩን። ሕጂ ሓንቲ ስታይ ነገር ኣይገበርኩን ግን ከም ደቂ ኣንስትዮ ማለት ከመደታት ስእልካ ኣንፀርፂረ ዝተኺደ ማለት እዩ። ሕጂ ክሳብ ከምኡ ምቁፅፃር ዝስዕኛ ሓንሳብ ግን ሕጂ ብቃል ኣምላኽ መሰረት ትሪኦ ከለካ ግን ትቁጣዕስ ሕማቅ ከም ዝኾነ ኣነ ክመሃር ፀኒሐ ብከምዛ ኩልና ሓሊፍና ኣና ወላዲ ሕብረተሰብናስ እቲ ሕርቃን ከም ዝተያና ንጥቀመሉ ከም መከላኸሊ
نتسب حرق الكشرش تبالكاس مكحرة اللي كانت عايزة كخير مالتي جي كذي أبز حتى مهرنا لنا أنا بوجاني كما بنت مهركم كنا تسفى جبر نتبارخة هدي الله يسلم أمين أملاخ يبارك كدس حفتي سلد حسابكي سناي زخنا حساب نملاخ مسكنا يخلنا هو أبانا زلو تحرقان كم يجرنا خنا وجو نخل قال أملاخ مخرنا عندي كل جزيون ما أدد دالي وزاربناي أتناتنا حنت قدلت قال أملاخ سمعتن كبرتن كنون دابل الناس سمعت ترح الناس لنترفي لازم لو مجن نتي سمعنا يقال أب جبر خميجرنا نوعله بزبل علامة بز تأكيدنا زلنامو زي سمسكن يكون أملاخ كرداناي حراي كارلوت حواتي تزاربو نتلكن حسب تبو نتلكن إكن داوت أخن عدل كبكني كتلات خلايخن أنا لما أنتي تا نينيتي إيه زستوعل الله وإله قداف زبل حداق زبلة كلتي إن دقنا تسلسيتها أي تنصر تبل أتاك عندي لما أنتي كم علامة خنا مهر الله متعزلات قدافن حداق تبل ده إذا أسي بقى زعابي تأزاز أملاخي ناي أملاخ تأزازيو مهنياتو እግዚአብሔር አምላኽ ክእዝዘና ከሎ ንጥቕሚ ኢሉ ይኮነን ዝእዘና ክንከደሉ ዝግባአና መገዲ ስለዘይንፈልጥ አምላኽ ከአመራሒና ስለዝኾነ አምላኽ ካኒ ክንከደሉ ዝግባአና መንገዲ ዘርእየና ስለዝኾነ ኣብ ዝኾነ ትእዛዝ አምላኽ እዩ ግደፍ ሕደግ ዝብል ኩራ ግደፍ ኢሉ ሕጂ ኣብ ሂወትና ብቐጻሊ ከም መዓልታዊ ከም ናብራና ጌርና እንሪኦ ولا كم نورمال سمعت إلنا نحسبه جن لما أنت جن كم أديتات كم منفس هويان كم كريستيانات كمون كما قلت أملاخسي كبز خوران كنت عنس كم يجرنا إن إحنا نخل سمعتنا أو جزانا نحرت زيت وقصاتيرنا يو أبى قلقلوتنا خانك فنا خالي بزح نجر كترفنا خالي سلز كابز خميلنا إن إحنا نخل تقدف تبلسي كتبتاوي نزمت سمعت حرقانن كنقارصي بقطታ እግዚአብሔር ዝእዘዘና حرقان بعلو حديات አይኮነን ግን እቲ بحرقان አቢሉ ዝመጣና بحرقان አቢልና እንገብሮ ተግባራዊ እሱ እቲ حديات ማለት እዩ بحرقان አቢልናስ ምስ حرقنا እንገብሮ ግብሪ እሱ እቲ حديات ማለት እዩ ቃል አምላኽ ከም ዝብል ኮርዩ ኢሉ كوريو حقيقة كأي تجبرو أرتخو راهم صحي عربكم نديابلوس كأسفر أي تهابو ويلو إفسون مرة 4 فقد عسران شدشان عسران شوعتن سمعتها وزخنا قد عاقمت زي خيليو كم زخيليو أبز قال زي نرئي جن ناب حقيقة كنا سجاجرو كم زي بلنا ندجنا تقندخا نديابلوس مقدخن كفتلو كم زي بالنا يزاربنا سلازي حرقان ويقطعا أب هيوتكاس نديابلوس مقد مخفاتي حجي እግዚአብሔር ሲ እዘን ግደፍ ሕደግ ዝብላ ንምንታዩ ከምኡ ኢልና ኢለ ይሓስብ ነይረ ኣብ ህይወትና ሰዕቤን ስለ ዘለዎ እታ ቃል ድሕር መሊእና ከምኡ እያ ትብል እዚ ሲሉ ናብ እከይ ጥራዩ ዘብፅሕ ኢሉ ስለዚ እቲ ሰዕቤን ዘለዎ ነገር ንዓና ክጠቕመና ዘይክእል ነገር ከባና ክንርሕቆ ክንገድፎ ክንጥንጥኖ እግዚአብሔር ዝእዝዘና ማለት እዩ ከምዚ እዞም ኣቦታት እውን ዝሃብዎ ሓሳብ ብዙሕ ነገር ብዙሕ ኣብ ሂወትና ሰዕቤን ከምፅኣልና ስለዝኽእል እዩ እቲ ግደፍ ወይ ሕደግ ኢልና ዘሎ እግዚአብሔር እንድሕር ዳ ንኹሪ ወይ ንሓርቅ ኮይና መንፈሳዊ ዕቤት ከምፅኣልና ኣይክእልን እዩ ሕርቃን ኣብ ልብና ቦታ እንድሕር ኣለዎ ኻኒ ምስ ኣምላኽ ዘለና ርክብ ክበላሾ ክእል እዩ ጸሎትና ክዕገት ክእል ቃል ኣምላኽ ንምስማዕ ዓዚና ድኹማት ክንከውን ንኽእል ብሓፈሻ
زي نحنا زي نقاطعور عينت حرقان اب كله زلنا سدراويتاوي يكون محبراوي يكون اب اغلغلوتنا يكون اب حدارنا مسدقنا اب غباي اب سرح اب كله بكل ነገር ክንዕገት ንኽእሊና ስለዚ ብዓብዩ ኻኒ ፍቕሪ እታ ፍቕሪ ትብል እታ ማእሰር ፍጻሜ ዝበላ ነታ ፍቕሪ ክነጥፍኣ ንኽእል ኢና እንድሕር ዘይንዕገስ ኮይና ማለት እዩ ድሕር ደኣ ንኹሪ ኮይና ስለዚ ኣካላዊ ይኹን መንፈሳዊ ሳዕቢን ስለ ዘለዎ እግዚኣብሔር ካብዚ ነገር እዚ ክንሃድእ ካብዚ ነገር እዚ ክንእለ ግደፉ ወይ ምሕደጉ ኢሉ ኣዚዝና ኣሎ ሎማዓንቲ ከምዚ ክትቀሰና ፀንሐ መንፈሳዊ ድኻም ጥራሕ ኣይኮነን ዘምፃልና ኣካላዊ እውን በቲ ናይ ኣካልና ብስጋና ዝኾነውን ከምፃልና ክእል እዩ ከምዚ ኣብዚ እውን ይጠቕስዎ ፀኒሐና ኣሕዋትና ብዘንብቦ ፀንሓ ብዙሕ ሳዕቢን ከምፃልና ክእል እዩ ሕርቃን እንድሕር ኣሎሲ ጭንቀት ከምፃልካ ክእል ደም ብዝሒ ከምፃልካ ክእል ዝተፈላለዩ ብዙሕ ነገር ከምፃልካ ይኽእል ብዓብዩ ኻኒ ናብ ሂወትና ምሕላፍን ናብ ካልእን ክመርሐና ክእል እዩ ማለት እዩ ስለዚ انت رأخم زي أكل صعبين هالليوة እግዚአብሔር ካብዚ ተኣለዩ ሕደጉ ወይም ከዓ ግደፉ ኢሉ ይምዕደና ኣሎ ልማዓንቲ ደሊናዮ ዘለና ግን ከመይ ጌርናይና ሕርቀና ንቋፃፀር ዝብል እዩ ስለዚ ከመይ ጌርናይና ሕርቀና ክንቋፃፀሮ ንኽእል ዝብል ንዓኻት ክንዕድል ክበክን ይብሩኻት ትዛረብ ዝተደረወት ሓፍቲ እንተላ حراي قالني حفتينا بخبرتي Excellent. Thank you so much. እቲ ስለዛ ግዜ እዚኣ ንእግዚኣብሔር ነመስግኖ እንታይ ሓስብ ፀንሐስ ፅቡቅ ኣርእስቲ እዩ ብፍላይ ኣብዚ ዘለናዮ ዘመን ሕርቃን ሲ ዓቃላት መንግስቲ ኣምላኽ ንምድሪ ክወርስዎ እሞ ብፃን እዮም ተባሂሉ ሕጂ እቲ ዓቕሊ ብምግባር ሕርቃንካ ብምቁፅፃር ንምድሪ የውርሰካ ብላዕሊ የሳግረካ እዩ ማለት እዩ ስለዚ ዓብ ፀጋ እዩ ብዙሕ ግዜ ክሪኦ ከለኹ ኣብ ናብራና ንሪኦ ኣለና ክንብል ፀኒሕና ብኸመይ ንቆፃፀሮ ዝብል ከዓ ብምልምማድ እዩ ዝመፅእ ብዙሕ ግዜ ፐርሰናል ብናተይ ክሪኦ ከለኹ ሓንሳብ ኩላና ኣብ ደቅና ዲና ንሪኦ እቲ ሕርቃን ንሪኦ እሶም ቀረባ ቆጥዑና ስለ ዝኽእሉ ማለት እዮም ምስ ዓበይቲ ገለብ ንሓርቀሉ ክስታይ ስለንኸውን ስለስክፍታ ደለና ንቆፃፀሮ ንኸውን ንኽእል ግን ብድድ ኢለ ከምኡ ዓይነት ልምዲ ኣብ ገለ እዋን ነፍሰይ ረኺበያ ነይሩ ብድድ ኢለ ትስኢለ ተብተብ እንዳበልኩ ገለ ዶንኪዮምኒ ወላ ዘይተቀራርባ ገሊለ ሕርቅ ብል ነይረ ሕጂ ኣብ ካብኡ ድሒርና ግን እንታይ ተለማሚድና ተሲእና ንደቂ ማለት ኩላህና በቃ ንኮ ወላ ትሸበጥና ነርሕቆ ተባሂልና ምክንያቱስ ካብታ ዝደቀስናላ ንኽንትስእ ፀልማትና ብርሃን ዘሳግረና እግዚኣብሔር ስለዚ ንፀሊ ተባሂልና ተሲእና ኩላትና ኣብቲ ዓራት ከለና ኢድና ተታሒዝና እግዚኣብሔር ብሩኽ መዓልቲ ከውዕለና እናበልና እዚ ልምምድ ኣምፂና ማለት እዩ ሕጂ ብግብሪ ካርኤዮ እታ መጀመርታ ግዜኻ እታ ናይ መጀመርታ ኩነታት ከኣድሚ ትምህርቲ ምኻድ ከኣድሚ ስራሕ ከኣድሚ ኩሉ ኩነታትካ ንእግዚኣብሔር ትህባ ግዜ ብኩሉ ነገር ለውጢ ተምፃልካ ስቲል ከምኡ እንዳገበርካ ከማን እቲ ቻለንጅስ ኩሉ ግዜ ኣሎ ግን ብጣዕሚ ለዊፃህና ንኩላህና ማለት እዩ ሽዑ ንዓይ ከዓ ፐርሰናሊ ህፃን እዩ ኩሉ ግዜ ንሕና ግን ዓቕሊ ብኸመይና ንለማመዶ ስለንብል ዘለና ብናተይ ተመክሮ እዚኣ ብጣዕሚ ጠቂማትኒ ቃል ኣምላኽ ብምንባብ ቃል እግዚኣብሔር ብሓቂ ይልውጥ እዩ ወላ ዳዊት ከምኡ ኢሉ ቃል እግዚኣብሔር በቃ ሻሎ ጥበብ ዝህበካ ምስቲ ዋዕል ሕጂ ኩሉ ግዜ እሱ ኢኻ ትዝክር ናቱስ እግዚኣብሔር ዓቃልተ ነይሩ ንሕና ከዓ ዓቕሊ ክህልወና ከም ዘለዎ ኢና ንምሃር ማለት እዩ ስለዚ ካብ ተመኩረይ ቃል ኣምላኽ ተተመጊብና ቃልካ ንእግሪ መብራህቲን መንገደይ ድማ ብርሃን እዩ ስለዚ ኣብ ኩሉ እዩ ዘገልግለና ሕርቃና ኣብ ኩነታትና እሱ ኢና እንለባበሶ ክርስትና ናብራ ስለዝኾነ ስለዚ ህድእ ምባል ካብኡታት ይድመፅእ ኣይ ቲንክ ብዕድመ እውን ንዓብኻ ትከይድ ከለኻ ከዓ መስለኒ ዓቕልና ተምሃርካ ትዕድመ እውን ናቱ ተመክሮ ኣለዎ እየ ድብል ኦቨርኦል ግን ብፀሎት ብጣዕሚ ኣብ ቤትና ሰሪሓ እያ ብፍላይ እታ ንግሆ ከምኣ ኢልና ንፅልያ ፀሎት በቃ ብጣዕሚ ጠቂማና ቴንክ ዩ ኤልሳ ሓፍተይ ተባረኺ ኣሜን ኣምላኽ ባርኽ ክገኒ ሓፍተይ እግዚኣብሔር ይመስገን ናብ ሓቂ
ሓንቲ ካብታ ዝበልክያ ቃል ኣምላኽ ይቀይር እዩ ይልውጥ እዩ ዝበልክዮ ናይ ብሓቂ ቃል ኣምላኽ ልባ ምገብረካ ቃል ኣምላኽ ሓለፋ መምሃራን ስለ ዝምህር ኣዝዩ ለውጠካ ቃል ኣምላኽ ነቲ ሒዝካዮ ዝነበርካ ባህሪኻ ዘይትፈልጦ ሓድሽ ገብረካ በቃ ነቲ ዝነበረ ክፉእ ነገርሲ ከይረኣኻዮ ኣብያ ኣሎ ክሳዕ ትብል ካባኻ ለቂቁ ኸይድ ስለዚ ቃል ኣምላኽ በቃ ይሐድስ እዩ ብምሕዳስ ኣእምሮ ይልውጥ ብኩሉ ነገር ይዕሪ እሞ ከምኡ ስለ ዝኾነ እዩ ከዓ ኣምላኽ እንታይ ዝብለና ኣብዚ ነገር እዚ በየናይ መገዲ እዩ ኸስ ፍትሕዎ ዝብለና ኣምላኽ ንሓደ ነገር ኣይትግበርዎ ክብለና ከሎ ብኡ ኣይገድፎን እዩ ክንገብረሉ ዝግባአና መገዲ መፍትሒ ከህበና እዩ ምክንያቱ ቃል ኣምላኽ ዘይፍትሾ ቃል ኣምላኽ ዘይበፅሖ ነገር ስለዘየለ እግዚአብሔር ይመስገን ስለዝኾነ እዩ ከዓ ሎማዓንቲ ቃል ኣምላኽ መፍትሒ ስለዘለዎ ቃሉ እንታይ እዩ ዝብለና ኢልና ኢና ክንዘራረብ ብዝተኣኪብና ዘለና ክብሪ ንስሙ ይኹን ካብ መዓልቲ ናብ መዓልቲ እንዳማዓደ እንዳፀረበ ንላዕሊ የደይበና ስለ ዘሎ እግዚአብሔር ሕራይ ብሩኻት ካልኦት ቀፅላ ሕርቃና ብኸመይ ኢና ክንቋፀፀሮ ንኽእል ኣምላኽ ነዚ ነገር እዚ ክንፈትሓሉ ዝሃበና ቃልሲ እንታይ እዩ حراي حلايت حفتي نبخي سلام كم يمسي خلينا كلات كل زار مسكن تاني في وقت عرستي تبع قرار غيره سمع له قرب قروري ساعات سمع له حلايت حفتي أنا شايف ذكر أنا ولا قفتار استتوها ولا قدي ولا دحرسي ባህርያትና ኣምላኽሲ ንኹራ ደንጓይ ኩሉ ግዜ ምስ መብዛሕትኡ ግዜ ኣይዶኖ ምናልባሽ ከይጋገ እምበር ምስቲ ኣምላኽ ንኹራ ደንጓይ ዝብልሲ ብዙሕ ግዜ ኣብታ ሓሳብቲ እየ ንምሕረት ቁልጡፍ ትብል ከዓ ኣላ ሕጂ እታ ኩራ ንምግዳፍሲ ንምሕረትካ ቁልጡፍ ምዃንሲ ሓጋዚ ንምንታይ ኣምላኽ ንኹራ ደንጓይ ኮይኑ كل سبنا بدحنا كمت سلة دلي عجوز سلة زغانة جلجل تاني محرت قلت في مخانجا كابتا قرآن بحرت قلت في كائنات محرت نتا قرآن استقدم على لاس الذي أذكر أخي ترزح تمهرت إذا حساست مالا لسان تريه عفر شوقا مبزحته بزي كان دق مستيو في الله أب سدرا دق أنا قلت له ولا استفل عليه ونتات سلنا مبزحته الجزء التحركان كافتي أولا بتاعتي كلتا عينتي وبلتي أكلاوي فيزيكال معناتها له كما فساوي دخام زوم خالو زين رجع أفت فيزيكال ببزحي يسافت ما فساوي يتكون ثعبته من كاجل بزح مبزحته الجزء ولا بت فيزيكال نجار كم دق أنستي في بيولوجيكال هون غير تي ناتنا جزينا تكون تاتنا من حدار أجر زمت أو نجارات ويكا كان زمس جزية زمت لوط تات زي نستوعال الزتات بزح جزية مخنيات كوينو يسأل حمالك رز حجي حدا بتاني تاع بيولوجي زول واحد عدمان له اجي انت يكتب زين خمس ادمسي عقل زيادات المهاري خنا ومن هذا سيم تايم كا قري عدمه كا استقام زي تردع كم خنيات كا حرقت قول نعمل حنساب دحري مولاد زلو جيزي حنساب كابتي دحري ربعتات تلك ساعة 5 زلو اتينا هرمونات ملوات ناتنا كنترول أيكونن سنتجاجها عبيها جلز متسنا كرا أيكونن بعدتي من اللوات ما هرمونات أنت إيش بقول له كساب مليسكا تحرق بمحرق كاس تحرق مليسكا شو زي تقطع روت وأنا من تايك 5 جير هيك كل جزء نفسها بلين تجابره بقى تايكم تقول له فاتدكم كم زلها كل لقى أجي
أبتي ترجع على الجزء كل جزء تي بحرياتنا ما عند المقبار انت يلوت على إلك نفس مفتاش مش رأس مفتاش كم ومقبار شيء حاجة زي اللي حسب تزلنا يكون نتات زي نجار نجار ما تصلصي نتنجرش من نرمار كل جزء سخان حمام كابت ملكتات تريت فوسات تكون كابت تصير لحد عندما برجسين لحد زي تفوسة ملكتات ترى نتصير كمان كسر زي قبل مبر أي حويان إجا أفتح ما برجسيت تي أنت إذا خون رليل كامستو على تي مسحرتها أي تقلني خا صول ذكت قبل مسحرتها خمس جبر زي أفتح بحن كله هات حسوا زلك سو أنت إذا خون رلو إذا في زي نظرة خين أنت إيتي مخنيات أفتح مخنيات معباس شو مالك جيتي كابت مكرو أنتي أفتي زعلت المسي تعبيني أبغيرة بتعمي أكلها جن هالرأينا وتفهمي ليش الديرة بتجلا ولا مسوخة كان زاتها حمام النير وزرزر الله أي تدقسني أصوب الديرة أي تبلعني بس أنك تسمع كان زاتها مالت بهارياتها كل سبب أنت خوينا حساب بلا بتجزس جبت أحكمنا كل تخيل مودعته أجن أبقى الحكيم يا كلها لا يدك نستيخ لازم خليني زعلك لا أب جزء ناي مينوبوز كستايس لزعت نقي السوء يتقوم ودقبر تواهي لازم كله أجي كنت ريجن كتحلي فاكن والد أجي زرب عروسي كم عبريزن كم عبستاي أي تستوعلو لوني حنسا رأي انت خوين هيلكا قال فتحت قال خستايت بوزح أجي حنسا زلنا يوتي تي دلنا يولي درجة مدرخ جلسي مستوعلكا صبغي كالفا مستسدرا ملايكم دك مستوى كل جزء دخامالو شو نفسها زي مقلالو ميتي مت إذا شو قدني نيتشري دليت ندك مثل زلنا تتأمي أقول أي تدك اسم نفس خايت أقلن قال مسيل كا مصر أخي ولا تنفسها مورال رؤي لوتي ولا زي ولا أبايو نكستايليا قبت هيلكا أقول تدك إسكا قال نفس خالة قال تبيلكا جن دحانيها مالت برؤي سي قد ليتي أربعة قوانينها بس إحنا قال قودي له تلوجن مش تينا قال تريجر في جبر كمان فلذي إذا تاتون مستوعب يدلي إلى حسب كالفا تي solution قاليو كن بعدنا فتحنا متصنخ على يدقاقن بقى نتاخذ تايبس مقلاي كن عليو نابلت ناي قلعت نقول نتمرت ختفانو كل خان قراش تقبر تقوايا تالسا دونجي خاسة ماكينة خيدا ستاي ساعات أغيلو كل جزء من الواش 10-15 دقيقة قدين كامت الساعة بوزح نقدر سولف تقبر تخاف من الوقت نقول قلعة كالسيس إن جاما سئن بتي سئن تادرو دلا معلتي كالسين جاما نقرب كاريخا قلعت بعلوم كقبر تتصبت لها أزيا أكبو كل جزء قليلكا قلب مدال نيشتي نقر مقبار سي حنسا نقول بفلاي زي دقاقم تخوينو سي ديلا نيشتي نقر إيرا بالكان يقرب نقرات رؤي لوتي رؤي عرفت تختركم انت خليها سلتي انتي كقبر خير بمزرع بمقويا أبن أتا عنتو يزي أبتان باب زنبرت ودا قويا قصر لفس بتعامي أقل تخونك فأتز ولا بتعامي تسمع هنا نيرا every day حجي مستوعي وكام سبالكا قولوا تتبلو يكون عند سمعو يفرحوا ميتقاسكا تي قال سنبيدو متقاسكا يمزري ودلو معسك تسحقوا معسك مدى لا يدقاس كريم بري تتبلو مدلخ أي مهارو لنيم هجي نقول أي مهارو لنيم زخوانا إذا بتدقاقا مزبهالنا ስለዚህ ንሽተይ ክንፍትኖ ንኽእል ክንገብሮ ንኽእል ሶሉሽን ተሎ ከዓ ፅቡቅ ካልእቲ ኤክስፔክቴሽን ምግዳል ካብ ሰብ የሬታ ንውሕ ኣለኹ ካብ ሰባት ንፅበዮ ፐርፌክት ክኾኑ ፐርፌክሽኒስት ዝበሃል ፀገም ኣሎ ብዙሓት ደቂ ኣንስትዮ ነዋሲ ባዕልናስ ከምዚ ክገብሩሎም ኢልና ክስታይ ኣቐሚጥና ንፀንሕ ምስ ዘይገብርዎ ሽዑ ንሓርቕ ስለምንታይ ሰብ ክስታይ ንሰባት ባዕልና ባውንድሪ ዘይምግባር السبات نتناتنا إيموشن نتناتنا سمعيت درايف كجبرو زي مفقد مالتي جبرو صبوا فلا بناي قرتي أبناتهم درجة مورد كنا خحسب زي اللي تصباي صبوا يكالو نسوات كن لوت ولا ينخلنينا عبي بعلميتنا ديدك أنا كن لوتهم أي نخلنينا نتبع لنا بزربان بجلن
زي نسوم كتقبرهم አይትخلኝ ይخ ንጊዜ ዝግደፍ ነገር አሎ ኮማ አይነት እጂ ከጠቃልላ ታ ኣብ ዝኾነ ነገር ሕማቕ ባህርያት ተኮይኑ ከመይ ጌርካ ህድልካ ተረድእ ምፍታን በረ ሓዳግ ምዃን ከዓ ንደቂቕ ንእሽተይን ደቂ ኣንስትዮ ብባህሪና ብተፈጥሮስ ዲቴይል ንፈቱ ስለ ዝኾነ እቲ ፅባሕ ንጎስ ዋላ ንዓኻ የስሕቐካ ድዩ የብል ዋይ እዚ ሕጂ ሕርቐኒ ነይሩ ክሳብ ትብሎ ዝገርመካስ ዘይከውን ጉዳይ ዘይከውን ንእሽተይ ነገር ዝተሕርቐካ ሕጂ እቲ ዲቴይሊስት ምዃን ከም ኔቸርካ ኣክስታይ ኣሎ ዶ በቃ ባውንድሪ ሴት ጌርካ ካብ ሰብ ንምንታይ ከምዚ ይግባር ከይበልካ ኮንትሮል ሰልፍ ኮንትሮል ኣብቲ ድሓን ዝኾንካሉ ግዜ ሲ እዝታት ባህርያት ኣማዕቢልካ ተፀኒሕካ ኣብቲ ተሓርቀሉ ግዜ ይሕግዘካ ዋላ ከምታ ናይ ኣንቶይታ ሓፍተይ ድዕለለት ዝበልኩንካ ተመክሮ ናይ ካልኦት ከምዚ ኸውን ኣለኹ ከምዚ ወደይ ከምዚ ደቀይ ከምዚ ኢልካ ምስ ካልኦት ሼር ኢልካ ትዕልል ከለካ ከምዛ ንገብራ ዘለና ካ ብዙሕ ተመክሮ ኣነ ውሕንደ ዳርጋ ማዕረታ ፕሬዘንቴሽን ገይረ ተባረኸለ ኣሜን እንጆኺ ፅቡቅ ሓሳብ እዩ ሓላይት ሓፍተይ ቤተባረኽኪ ወብሓቂ እቲ ካብ ንሓድሕድካ ዝውሃብ ተመክሮ ኣዝዩ እዩ ዝምህር እተን ኣቐዲመን ዝሓለፍኡ ድሓር ነቲ ዘለኻዮ ኩነታት ክሕብረኻ ከለዋ ኦኬ ከምኡ እምበኣር ዝሕለፍ እንዳበልካስ ብዙሕ ንሓድሕድካ ክትመሃር ትኽእል ኢኻ ስለዚ ናኻ ኩላትና ተኣኪብና ካብ ንሓድሕድና መታን ክንመሃር እዚ ዕድል እዚ እግዚኣብሔር ከፊትልና ዘሎ እግዚኣብሔር ይመስገን ከምዚ ክጠቕሲዮ ፅናሕኪ ከም ደቂ ኣንስትዮ መጠን ናይ ደቂ ኣንስትዮ ጉባኤ እውን ስለ ዝኾነ ብዙሕ ነገር ከጋጥመና ክእል እዩ ብዙሕ ብናይ ሆርሞን ምቅያር ድዩ ገለ ድዩ ብዙሕ ነዝዕታት ክነዝዕ ከለዉ ኣካላትና ድሕርቀና ዘይክንቋፃፀር ንኽእል ኢና ግን እንታይ ለየ ኣነ ዝሓስብ ዝኣምን መንፈስ ቅዱስ ሓይሊ መንፈስ ቅዱስ ኣባኻ ክቕይሮ ዘይክእል ዋላ ሓደ የለን ኢለ ዝሓስብ ቃል ኣምላኽ ከም ዝበሎ እንታይ ኢሉ ብምሕዳስ ሓሳብኩም ዳኣ ተለወጡ እምበር ነዚ ዓለም እዚኣስ ኣይትምሰልዋ ኢሉ ሕጂ እንተደኣ ሰብ ብምሕዳስ ሓሳቡ ብሓይሊ መንፈስ ቅዱስ ተበጊሱ ንኩሉ ነገር ክስዕሮ ይኽእል እዩ ሕራይ ሰባ ሓፍተይ ነባኺ ሰላም ከመይ ውዕልክን እግዚአብሔር ይመስገን ሰባ ሓፍተይ ሰባ በሃል ክላለየክን የደልየ ሰላም ክንብዛሕ ኣጋጣሚ ዕድል ረኺበሎም መዓንተ ኣትዮ እሞ ካብ ሲያትል ዝድውል ዝኣትሎ ኣለኹ ብሓቂ ደስ ዝብል ፕሮግራም እዩ ዘለክን እግዚኣብሔር ባረክክን ኣሜን ኣሜን ሰባ ሓፍተይ እግዚአብሔር ይመስገን ደስ ይብለና ምሳና ማሕበርኪ ሓሳብ እንተለክ ክትቅፅል ትኽእል ኢኻ እሺ ሕራይ ክብርን ኣምላኽ ይኹን ኤደና ኩሉ ግዜ ተሰደልና እሞ ብጣዕሚ ከመስግና ዘለና ንዓኣ እዛ ሓፍተይ ክትብሎ ፀንሐት ንእሽተይ ክውስኸላ እምበር ኩሉ ብጣዕሚ ደስ ዝብል ሓሳብ እያ ክትብ ፀኒሓ ክብርን ኣምላኽ ይኹን ከምቲ ዝበልኩ ንኦ ከዓ እቲ ተመክሮ ዝሓለፍ ንሕና ቅድም ኢልና ስለ ዝሓለፍና እቲ ተመክሮ ከምዚ ኢልካ ክትከፋፈል ብጣዕሚ ደስ ዝብለካ ዳዊት 37:11 ትሑታት ግና ንምድሪ ክወርስልዋ እዮም እሞ ብብዝሒ ሰላም ከዓ ደስ ክብሎም እዩ ተቀዳምነት ትሕትና እንዲ ዘድልየና ትሕት ትብል ተኮይንካ ኩሉ ግዜ እቲ ሕርቃንካ እውን ክትቆፃፀሮ ትኽእል ኢኻ ከምዚ ሓፍተይ ክትብሎ ፀንሐት ግን እቲ ናይ ደቂ ኣንስትዮ ብዙሕ ነገር እንዲ ዘሎ ድኻም ኩሉ ነገር እንዲ ዘሎ ሓደ ግዜ ከዓ እንታይ ንኸውን ኢና ንሕና ሓገዝ ዝበሃል ኣይንሓትት ኒና ምናልባሽ ቅድመይ ቅድም ክኢለ ስለ ዝኣተኹ ኢለ ንኦ ክኾነ ክእለ ደግሞ እንተለኹ ረግበራለይ ሓገዝ ኣይንሓትት ኒና ኣብ ሂወት ናይ ሓደ ሰብ ስራሕ ዝበሃል የለን ኣነ ብናተይ ተመክሮ ክነግረክን እንድሕር ኮይነ ዋላ ነቶም ደቅኻሲ ብጣዕሚ ንኣሽቱ ከለዎ ክትምህሮም ክትክእል ኣለካ ዓራቶም ከም ድንፀፍ ጫምኦም ከልዕሉ ከም ዘለዎም ብዙሕ ነገር ትሬን ክትገብሮ ትኽእል ኢኻ ንሰብ ሕጂ ኩሉ ነገር ኣነ ክገብሮ ትብል እንድሕር ኮይንካ እስኻ ካ ትደክም ድኻም ምስ መፅኻ ከም ትብሎ ፀንሐት ዝሓፍተይ ሕርቃን ኣሎ ምንፅርፃር ኣሎ ማለት እዩ ንደቅና ዋላ ንሓዳርና ኩሉ ግዜ ኩሉ ነገር ክንገብር ንደሊ ናይ ደገን ናይ ውሽጥን እሞ ኣብ መጨረሻ ንደክም
ሰው ምስ ደኸምና ሽዑ ምፅርፃር መፅእ ማለት እዩ ስለዚ እቲ ድኻም ዘምፅኦ ምፅርፃር ንኩሉ ስድራ ቤት ይርብሽ እቲ ስራሕ ኩሉ ክንካፈሎ ከም ዘለና ንሕና ድፍእ ንብል እሞ ኩሉ ክንገብር እንደሊ ኩሉ ከነፀልጥ ኩሉ ከነፀብቕ ስፔሻሊቲ እናኣሽቱ ሕጂ ቆልዑ ተዕብያ ዘለኽንሲ ከምኡ ኢና ሓሊፍናያ ግን ተመሊስካ ክትሪኦ ከለኻ ከም ዝትብሎ ፀንሐት ሓፍተይ ተመሊስካ ክትሪኦ ከለኻስ ዘየንፀርፅር ይደንፀርፅረካ ምስ ሓለፈ ማለት እዩ ስለዚ እቲ ስራሕ ምክፋሉ ነቶም ቆልዑሲ ዋላ ብናእሽተኦም ደቂ ዋላ ደቂ 4-5 ዓመት ኮይኖምሲ ንክዳውንቶም ዝኸውን ሬዲ ዝኸውን ንትምህርቶም ከዳልዎ ከም ዘለዎም እቲ ስራሕ ትካፈሎ እሞ ሽዑኡ እቲ ድኻም ይትሕተልካ ማለት እዩ እግዚአብሔር መስገን ስለዚ ነቲ ቆልዓ ብንእሽተይ ብቆልዑ ከሎ ትሬን ተዘጌርካ ወዲ 15 ዓመት ምስ ኮነ መቸስ ገብራ ይክእልኒ ብዓቕሞ ነቶም ቆልዑ ኣብ ልክዕ በቲ ናቶም ቁመት ሕት ኢልካ ወሪድካ እንታይ ክገብሩ ከም ዘለዎም ሓደ ግዜ መቕፃዕቲ ንቆልዓስ ከምዚ ደይክእል ሰብ ኣሎ ደይክእላ ደቂ ኣንስትዮ ኣለዋ ቀፂዐን ግን መቕፃዕቲ ንቆልዓስ መውሪድ ኣብሎ እቲ ኩሉ ነገርና ዝተኻፊልና ዋላ ምስ ሰብኡትና እንታይ ክገብር ከም ዘለዎ ኣብ ገዛ እንድሕር ተሓቲትካ ምክንያቱ ሓደ ግዜ ኣብኡ ከሎ ዘይፈልጠኒ ርእየኒ እንዲዶ ኣሎ ዝበሃል ኣሎ ንሕና ብሓንቲ ግዜ ደቂ ኣንስትዮ ብዙሕ ነገር ክንገብር ንኽእል ኢና ወዲ ተባዕታይ ግን ሓንቲ ኢዳ ሓስብ ተዘይሓቲትክዮ ከማን ክሕግዘክ ይክእልኒ ስለዚ ኣትሊስት እቲ ስኺ ትገብርዮ ብዙሕ እኳ እንተኾነ እታ ጓል ኣንስተይቲ ትገብሮ ግን እቲ ወዲ ተባዕታይ ከዓ ቁሩብ ክሕግዘካ ኩሉ ነገር ባዕልካ ክትገብሮ ይትኽእልና ብደገ ሰሪሕካ ትመፅእ ኣለካ ብውሽጢ ከዓ ኣደ ትኸውን ኣለካ ብዙሕ ነገር ኣሎ ብውጥጠካ ስለዚ እቲ ክርዳእካ ካልእ እዚ ናይ ዕድመ ነገር እንድሕር 40ታት 50ታት ገፅካ ትኸይድ ኣለካ ከም ዝብሎ ፅንሐት እቲ ናይ ምልውዋጥ ናይ ሆርሞን ኣሎ እሱ ከማን ከይተረዳእካዮ ብዙሕ ዕንወት ከምፃልካ ክእል እዩ እሱታት እውን ዋላ ምስቲ ኣብ ከባቢካ ደሎ ሰብ ምዝርራብ ምናልባሽ ሓገዝ ክኸውን ክእል ኢለ ይሓስብ ግን ብዝያዳስ እቲ ስራሓት ከተካፍሎ ክትክእል ኣለካ 4 ቆልዑ እንድሕር ኣለውካ ን4ቲኦም ኣዳልየኻ ኣብ መንጎ ሰዓት ክትውዳእ ይትኽእልና ትደክም እሞ ተንፀርፅር ዝብል ሓሳብ ኣለኒ ግን እቲ ተመክሮ ምናልባሽ ቅድሚኻ ዝሓለፈ ኣፅን ኢልካ ምስማዕ ሕጂ ኣነ ብዚ ሰይትወደይ ኩሉ ግዜ ከምኡ የድብሎ ሓደ ግዜ ኩሉ ነገር ክሊን ክኸውን ኣለዎ ማለት ኣይኮነን ቆልዓኻ ትዕብድ ኣለኻ ፐርፌክት ክኸውን ኣለዎ ማለት ኣይኮነን ፅሩይ ክትከውን ንፉዕ ክትከውን መግቢ ክህልወካ ኩሉ ፅቡቅ እዩ ኣብ ሰሙን ሓንሳብ መግቢ እንተኣዘዝካ ካብ ደገ እንታይ ሞሎ ስኻ ካብ ትደክምን ተንፀርፅርን እንድሕር ኣለካ ኮይኑ ክእለት ማለት እዩ እንድሕር ኣለካ ኮይኑ ኢንካም ሓደ ግዜ ግን ኩሉ ስለ ክትገብሮ ፐርፌክት ክኾነልካ ስለደሊ እቲ ገዛ ከዓ እቲ ናትካ ሰላም ይዝረግ ማለት እዩ ምክንያቱ ኣነ ደክም ኣለኹ ሓገዝ የብለይን ምስ ደኸምኩ ከዓ ንኩሉ ሰብ ይርብሽ ኣለኹ ስለዚ ከምኡ ጌርና ደቅና ክነሰንብዶም ወይ ሓዳርና ወይ ከባቢና ደሎ ደይኮነስ ሓደ ግዜ ከዓ ታይም ውሳድ ንዓኻ ምስ መሓዙትካ ድዩ ክትወፅእ ግዜስ ክትባ ኣለካ ነብስካ ሕጂ ንሕና ግዜ ንህባና ኣነ ሕጂስ ዓብየስ ደቀይ ዝረኣኹየ በቃ ሓደ ግዜ ብጣዕሚ ይበዝሓኒ ምክንያቱ ንኩሎም ክሕጉሶም ደሊ ንኩሉ ሰብ ንኩሉ ደሕጉስ እግዚኣብሔር ጥራይ ኣደ ንኩሉ ክትገብር ትኽእል እንድያ ግን እግዚኣብሔር ኣይኮንካ ንስኻ ትዝሕሉ ትባረኽቲ ድሕግዝ ትቆልዑ ዝዓብሲ ኣሎ ንስኻ ጥራይ ኣይኮንካ ስለዚ ንነብስኻ እውን ግዜ ክትባ ዋላ እልይልካ ግዜ ክትባ ኣብቲ ግዜ ዝረኸብካሉ እዚ ኣይብል እግዚኣብሔር ባረኽክን ኣሜን ኣሜን ሰባ ሓፍተይ ኣምላኽ ባረኽክን ዓኸውን ኣዝዩ ደስ ዘብል ሓሳብ ካብ ተመክሮ ብዙሕ ክንመሃር ንኽእል ኢና እታ ቀንዲ ሓሳብ ኣነ ዝወሰድክዋ እቲ ኣካላዊ ዝኾነ ድኻም እንተደኣ ኣለናስ ብዙሕ እንተደኣ ደኺምና ክንኩሪ ክንሓርቕ ንኽእል ኢና እሞ ነቲ ናይ ኣካላዊ ዝኾነ ከድክመና ዝኽእል ብፍላይ ኣብ ደገ ውዒልና ኣብ ገዛ ዝግበር ብዙሕ ላዕልን ታሕትን ውረድ ደይብ ዘሎ ንሰብኡትናን ንቆልዑትናን ከነካፍሎም ኣለና ማለት ብኸፊል ክሕግዙና ኣለዎም ብፍላይ ከዓ እቲ ቀንዲ ሓሳብ ንቆልዑትና ካብ ንእሽተዮም ሲ ከነላማምዶም ኣለና ዝብል
ከም ዝበልክዮ ንህይወተይ ክርእየላ ፀኒሐ ምክንያቱ ኩሉ ነገር ኣነን ባዕለይ ክሰርሖ ባዕለይ ክዓሞየ ዝደሊ ግን ከዓ ብዙሕ ኢኻ ትደክም ስለዚ ንቆልዑትካ ብንእሽትዮም ቀቁር ልማድ ማለት ንዕኦም ዋላ ኢኻ ትጠቕሞም ንባዕሎም እዮም ዝጥቀሙ ስለዚ እዚኣ ኣባይ ዝኾነት ምክሪ ኣነ ኣምላኽ ምስጋና ይኹኖ ሚሊ ትብል ደላ ሕራይ ንባኺ እግዚአብሔር ይመስገን ከመይ ፀኒሕኩም ህዝቢ ኣምላኽ ኣነ ከዓ ፀጋ ይበሃል ካብ ኣሜሪካ እየ ኤዱ ሓፍትና ሰይዳትልና እየ ኣቴ እግዚአብሔር ይመስገን ሰናይ ዝኾነ ግዜ ፀኒሕና እግዚአብሔር ይደግፈና ኣነ ከዓ ብዙሕ ክመሃር ፀኒሐ ካብቲ ዝተረዳእኒ ግን ሕርቃና ምቁፅፃር ንሕና ክንፍጠር ከለና ሲ እግዚአብሔር ኣምላኽ ከመይ ብድንቂ ዝኾነ ኣፈጣጥራ እዩ ፈጢርና ሕጂ ውሽጥና ወላ ሓንቲ ናይ ሕርቃን ናይ ጓሂ ናይ ዝኾነ ብስጭት የብሉን ፅሩ እዩ እቲ ሕርቃን እቲ ጓሂ እቲ ኩሉ ነገር ብስጭት ግን ብደገ እዩ ዝመፃና ማለት እዩ ሕጂ ብደገ ክመፃና ከሎ ከዓ እንዳለመድናዮ ንኸይድ ሰይጣን ኩሉ ግዜ ወቐሳ እዩ ዘምፀልና ማለት እዩ ከምዚ እንዳበለ ውሽጥና ወቐሳ ይመልኦ እግዚአብሔር ኣምላኽ ከዓ ቁጣዓ ከምዚ ብቁጣዓሲ ከም ቆልዓሲ ቁጣዓካ ሞ ትምለስ እቲ ብደገ ዝመፅእ ነገርሲ ከም ፍቃድ ኣምላኽ ናብ ውሽጥና ብዝተኻእለና መጠን ከየእተናስ ኣብ ደገ ከሎ ክንፈትሖ ካልኣይ ከዓ እቲ ንደቅኻ ምርዳእን ምሕራቕን ከዓ ክንፈላለዮ ምክንያቱስ ኣብቶም ደቅናሲ ሕርቃና ዲና ነውፃሎም ዘለና ወላስ ንምዕዶም ኢና ዘለና ወላስ ነረድኦም ኢና ዘለና ወላስ ናይ ውሽጢ ሕርቃና ኢና ኣብኦም ነውፅኦ ዘለና ሕጂ ዋላ ክንነግሮም ከምዚ ተጋጊኹም ገለ ክንብሎም ከለናሲ ኣብቲ ቀስ ኢልካ ክትብሎምን ኣብቲ እታ ሓንቲ ማለትሲ ሓንቲ ኣትያ ክስታይ ማለት እዩ ንኣብነት ንምንታይ ከምዚ ጌርካ ትብል ሕጂ ኣብቲ ዋፃፃኣና ማለት እዩ ኣብቲ ኣክሽናትናሲ ውይ ንምንታይ ራ ከምዚ ጌርካ ብሩኻይ ክትብሎን ንምንታይ ከምዚ ጌርካ ኢልካ ኣንፀርፂርካ ክትዛረቦን ትፍልልዩ ወላሲ ሓንቲ ከሎ ትዛረባሲ ኣብቲ ክልቲኡ ዘሎ ፍልልይ ግን ብጣዕሚ ዓብይ እዩ ማለት እዩ ሕጂ ንሕና ከዓ ሕርቃና ዲና ነውፃሎም ዘለና ስወላ ንዕኦም ብዝጠቅም መገዲ ኢና ነረድኦም ዘለና ተማሂረ ብዙሕ ተማሂረ ግን ብዙሕ ገላፂት ኣይኮንኩን እግዚአብሔር ይባርክኩም ግን ደስ ኢልና ኣምሳኹም ስለ ዝተኸፈልኩ ሰናይ ዝኾነ ግዜ ፀኒሕና እግዚአብሔር ይመስገን ወደ ኣለኹ ኣሜን ኣምላኽ ይባርኽኪ ፀጋ ሓፍተይ ኣምላኽ ምስጋና ይኹን ኣዝዩ ደስ ይብለና ብዙሓት ኣሕዋት ካብ ኣሜሪካ ምሳና ስለ ዝሓበርክን ንኣምላኽ ነመስግኖ ተባረኺ ስለተሰናይ ሓሳብኪ ሰብ ሓፍተይ ዝፀንሐት ድያ ወላ ካልኣይ ግዜ ክውፅኢኻ የቕሬታ ተጋጊየ እያ ኣራእሺ ኣምላኽ ባርኽኪ ካብ ተፈጥሮናሲ ሓራቃት ወይ ከምዚ ኣብ ውሽጥና ክፉእ ነገር ዘለና ገይሩ ይኮነን እግዚኣብሔር ፈጢርና ትብል ፀኒሓ ናይ ብሓቂ እቲ ክንሪኦ ከለና ኣብ ቃል ኣምላኽሲ ኣብ ዘፍጥረት ክንሪኦ ከለናሲ ንኩሉ ነገር እግዚኣብሔር ፅቡቅ ገይሩ ከም ዝፈጠሮ ኢና ንርኢ ስለዚ ኣብ ውሽጥና ሕማቕ ነገር ስለ ዘሎ ይኮነን ብርግፅ ከምዚ ብደገ ዝመፀና ካብ ከምዚ ዝጠቕሶ ፀንሐት ሳባ ሓፍትና በቲ ኣካላዊ ድኻም ክመፀና ይኽእል ብዝተፈላለዩ ብደገ ዝመፃና እምበር ካብ ባህሪናስ ከምኡ ስለ ዝተፈጠርናስ ኣይኮነን ይህን ክብላና ፀኒሐን ሞን ኣምላኽ ምስጋና ይኹኖ ሕራይ ሕዋት ቀፅላ ካልኦት ሓሳብ እንተሎ ከይወዳእና ከለና እታ ግዜና መተን ክንጥቀመላ
كابز خبانات زنحة حسب بزوح نجر تمهيرنا لنا دقيمنا ونمسمعنا أب حيوتنا بزوح لو تخنا متزينا إلي ده حسب نحرك أنا كنقاط أتصرر له نخيل ويكا كاب كورا كندحنا له نخيل إلى زي حسب كوس انتايو بمنفس قدس ممللاس سي اتك عندي مفتحي إيو إلى زي حسب اتي حيل منفس قدس كابانا كقود لنا خلو إنا كالتفنا كنحرق نخل تستطقسه أكلاوي بأكلاوي زخونة بدخام دي بخالي بستفالا لي زمت أنا هو جن كأنعو بحيل منفس قدسينا كنسعره ويكأنعو سي كندخمو نخل بحيل منفس قدسي ويليز حسب نحنا بعقمنا وي بحيلنا زخونا نجر انت جبرنا نوال حدا نجر كنسعراين خلينا حيل منفس قدس كن أبانا خوينو نتناتنا سمعت كوكوات أورو خالي مخنيات فرم منفس قدسي بحركان زسعري لتيز فرم منفس قدس أبانا ندحر هالو نتناتنا حركان كوكوات أورو خالي كسعر لنا ون خالي حدا خفتي فرم منفس قدس إلو وزرلو قلاتياس انتاي زبلالو عقل اللو حجي عقل زرلو وسب نحركانو بتعمي زكوات أورو قلتيفو سلازي الزارب مالتي دونجيو سلازي الزارب سلازي تفرى منفس قدس هاب حيوتنا ندعاية كخيد كلو حيل منفس قدس أبانا ندعاية خيد كلو فرى منفس قدس لنفري تفرى منفس قدس كا أبانا خوينو نتحركانا بتعمي خكوات أرلنا خالي نابت خفوق نجر نخين من رحسي حيل منفس قدس يخدق فنات زخال إلي زحسب كالي كمنفساويان متنسي مش كلام لخ كل جزء مهاري كياري كنبلت إحنا نقحتي نخن كون زلنا تبابنياتات نقحتي نخن كون زلنا مهنياتو تبابنيا سبسي قدم مزرابو حسيبي زرب قلتي في زربني بهندبت ولا بدق نزمت حسب قلتي في من لا شهيبني سلا تتبابنيا زخونه سب مستوعليو حسيبي زرب اقدمو سلا زحسب مالتي كلام لخ كم زمشيلو سلازي نفس وكف سب نمسمع قلطف نمزراب دونغاي نخورا دونغاي يخونيلو ياقوم مرف حدا فغدي 19 إسران زلو سلازي اتمستو على زخونه سب بطباب أملاخ زتمهل أسب كل جزء قلطيفو أيزاربني قلطيفو خسمعي زدلي قلطيفو قنا يزاربني سلازي قلطيفو ندحر زي يزارب كوينو عقل اللو اتعقل خاني نتي بدق زمت كرا كوكوات أتصرو يخيليو مالتي كال انتي مفتحي كخوننا خيليو قديمكا محساب أقديمكا قدمتي كنت قطامو نعخا زحرقكا نجر انتايو اتنعخا زحرقكا نجر انترا أفليت كايو أقديمكا مفتح خط رخبلو أدالي خلو خط أنحت خليقا سلازي قدمي اتي حرقان ممسو السخا اتي نعخا زحرقكا نجر انترا أفليت كايو خينكا أقدم كاسي مدهانيت دلي خالخا مالت نبخا خيمة تخلو وبقيت كايو لخا لازم كم زون حدا خفتي مستوعال ويطبب كنبلو نخلينا مالتي زخانة حفتي تزارب ندحر دلا قيدا ختو تخلي خبكني خلي ولا قال أملاخ كنقرنا خلو كل جزء ممرحينا قال أملاخ سلازخونة كم منفساوين متن كم منفساوين أديتات كاب حرق أنسي كما يجرنا كابتن أبانا زلو كفو زخنا لمدي نفسنا يبهاري كما يجرنا إن خنساقر نخل زبل كم زيلو لو أب قلسي معرف سلسته حجقنا يلو نسخاتكم إذا خلو دما كرا من صرصار كفاءات صرفي زحفر زرباون كاب أفكم أرحقو نسخاتكم نتعرقيت سب مس قبرو كنتيزكم كم تمثلي اتزفات أراجيركم نتي نفلتت زحدث حد سب لبسوه نحد حدكم أي تتحسسوا مسبلة كم كريستيانات زي اتي حكفوا زخونة بحرينات كاك أنت إتكاس زلبس نجر الله اتزلبس نجر كأنتيو بأرسي كم حريات أملاخن قدسانن فقراتن كوينكم محرت لبي لوهات تحتنا عقلي تعجستي لباسو نحد حدكم اندا تتصوركم اتحادة اتحادة
ክስቲ እንተለዎ ይቕረ ተባሃሉ ከምቲ ክርስቶስ ይቕረ ዝበለልኩም ንስኻትኩም እውን ከምኡ ይቕረ በሉ ኢሉ ኣብ ልዕሊ እዚ ኩሉ እውን ፍቕሪ ማእሰር ፍጻሜ እያ እሞ ልበስዋ ኢሉና ስለዚ ከመይ ጌርና ኢና ንሕርቀና ክንቋፃፀሮ ንኽእል ዝብልሲ ሓደ ነገር ካብ ሂወትና ቀንጢጥና ንለብሶ ነገር ኣለና ስለዚ እቲ ንለብሶ ነገር እንታዩ ኣክንዲ ምሕራቅ ኣክንዲ እዚ ክንጠቕሶ ፀንሐና ብምሉኡ እቲ ፍቕሪ ልውሃት ዓቕሊ ዝብል ብኡ እንተደኣ ተኪእናዮ እቲ ኣባና ዘሎ ክፉእ ዝኾነ ባህሪ ክጠፍእ ይኽእል እዩ ማለት እዩ ስለዚ ሓደ ክርስቲያን ወይ ሓንቲ ከም ኣደ ክርስቲያናዊት ኣደ መጠን ነቲ ምስኣ ዝነበረ ክፉእ ባህሪ ቀንጢጣ ነቲ ፅቡቕ ዝኾነ ፍረ መንፈስ ቅዱስ ካብ ፍረ መንፈስ ቅዱስ እውን ዝመፅእ ባህሪ እንተደኣ ለቢሳ ነዚ ሕርቃና ክንቋፃፅሮ ንኽእል ኢና ማለት እዩ ኣነስ ብመንፈስ ተመላለሱ እሞ ትምኒት ስጋ ኣይክትፍፅሙን ኢኹም እብለኩም ኣለኹ ኢሉ ሕርቃን ከዓ ግብሪ ስጋ እዩ ስለዚ ነቲ ግብሪ ስጋ ብመንፈስ ቅዱስ ኣቢልና ከበና ክንርሕቆ ንኽእል ኢና ሓንቲ ኢድ ሪአ ነይረ ቅሬታ سماي رأخوان حنتي إدري أنيرة أدل كبكنا باخي زارب تخليخي انت رأى حساب زي بالكن بروخات بس فرق أخوين سلازلو كن ودينا حنتي تقصد راح كزارب كبب أنت يا حواتنا نقبلنا خلو يوردا ولدت بلا إلى ربي هرّي تمي حاول زابير بارك الشيء يوردا حفتي زارب تخليخي أنا بجاي قريتها بجاي هرّش هرّي إذا تقصد زي خم بمامو أودات حواتنا زدقفونا نجر حسب زهونا نجر انتلو أدل كنهبو مينا نايما كبب عنتو يحواتنا لتصحف ندام ببالنا خلوة أو تدعيساني رازات تقصي كرا أوش دعاشي إيو محداري إيلو انت رأى كلام لاخ كرا أوش دعاشي محداري انتي للناسي كابعش نتوات ناس كن لبم ترحيزا لنا لازم انت رأى لبيمنا نزغ الأملاخ انت رأى بقبب تردي إنايو كرا يخون حرقانا بحيوتنا كل عالي يخيليو نبحق تي كرا زبل تحرقان كم زي داويت زبلوس حتياتنا بقدم عيننا ايو نخولو نقر والحدا يلان سوتنا بدق نديرهم متو نحنا بقزا خوينا ندر كلاتنا عو بمبال ندقنا نسم بدومينا نينوت من يوم نبوهم ديوم نديوم كدقفو زخلو كسع كندو نبصحومينا نتحدر نت እግዚአብሔር ዝመደበው ነቲ እግዚአብሔር ስርዖ ቃል ኪዳን ኣክንዲ ሃረር ዝብልዎ ከምዚ እንተ ኮይና ሓዳር ሲሎም ክሳዕ ዝፍንፍንዎ ንገብሮ ሚና ነው ሓቂ ማለት እዩ ስለዚ ሎሚ ግን እግዚአብሔር ኣምላኽ ካብ ዝውፅኡ ነቲ ሓይሊ መንፈስ ቅዱስ ኣዕጢቑ በቃ ነዚ ነገራት እዚ ነዚ ነገር ዕሽነት ኩራ ኣብ ዓሻ እንተዳ ኮይኑ ሰፈሩ ናይ ዓሻ ነገር ገዲፍናስ ናይ ለባማት ናይ እግዚአብሔር ቃል ሒዝና ሓይሊ መንፈስ ቅዱስ ተዓጢቕና ከመዴታት ክንወፅእ እግዚአብሔር ክድግፈና أملاخ أموني لازم بزح تزارب مو أودات حواتنا عدل كبكمي زخنا حساب انتلكم كدقفونا تخيلو عخاتكم عدل كبكم حواتنا تزاربوا نقر انتلكم I think أنا جمر الله مسلني حرب ناشي نعم نخمس كان يكون بعد كده زبل زبارخ دسجاجر كلود زخيل حسابات الزخور حسابات كواب سنعمو سيدا كل خات كنا أملاخنا مسكنو كم زعم سيدا جنس فترة أملاخ ما كبري نوع يكون قبل البنت الأحجيرنا يوسي لا أكلاون بمنفساون برخت كبار خلنا نزغل حسابات وحيبنا لهم أملاخنا مسكنو حنت حسب لك تقصد لي مس حرقك أخا تقبرو تبلو زيك تفلطو زيك تردو تخليخا
ከይሓራቅ ከለካ ቀዲምካ ድማ ብዙሕ ነገር ክትፈልጥ ትኽእል ከምዚ ይግበርኒ እዩ ከምዚ ይግበር እዩ ከምዚ ዝበሃል እዩ ከምዚ ኣይበሃልን እዩ ክትፈልጦ ትኽእል ኢኻ ብደረጃ ፍልጠት ማለት እዩ ኣብቲ ናይ ብሓቂ ክውንነት እቲ ነገር ምስ ኣጋጠመ ግን እቲ ንኾኖ ኩላትና ንፈልጦ ማለት እዩ ስለዚ ኣብዚ ናይ ጴጥሮስ ወይቶም ናይ ሃዋርያት ብምልኦም ደቀ መዛሙርቲ ጎይታ መንፈስ ቅዱስ ቅድሚ ምቕባሎም መንፈስ ቅዱስ ኣብኣቶም ወሪዱ ከይለወጦም ከሎ ዝነበረ ሂወት ምስ ጎይታ ከነሶም ልኡኻት ኣገልገልቲ ጎይታ ከነሶም ግን ርእሶም ዝፈትዉ ዝቁጥዑ ዘንፀርፅሩ ከም በዓል ጴጥሮስ ዝኣመሰሉ ድማ ሴፍ ኣውፂኦም እዝኒ ዝቆርፁ ገለ ሰባት እዮም ነይሮም ኣብ ግብሪ ሃዋርያት ከም እንሪኦ ዛንተኦም ግና መንፈስ ቅዱስ ተቐቢሎም ከገልግሉ ከለዉ ካልኦት እዮም ኮይኖም ካልኦት ሰባት ተቐይሮም ማለት እዩ ሴፍ ከውፅኡ ኣይንሪኦምን ክንፀርፅሩ ከጉረምርሙ ኣይንሪኦምን ተኣሲሮም ከለዉ በዓል ጳውሎስ ፍርቅለይቲ ምስ ኮነ ብዜማ እናለመኑ የመስግኑ ነበሩ ይብለና ካልእ ዓይነት ሂወት ኢኻ ትርኢ ዝተቐየረ ሂወት ስለዚ እቲ ኩሉ ክዝረብ ዘምሰየ ኣብ ልቡና የሕድሮ እግዚኣብሔር ግን ሓደ ነገር እዩ እናፈለጥካዮ ዘይትነብሮ ትከውን ትኽእል ኢኻ ነዚኣ ድማ ፈውሳ መንፈስ ቅዱስ ኣባኻ ክሓድር እግዚኣብሔር ብምልኣት ናቱ ክገብረካ ክቆፃፀረካ ምስ እግዚኣብሔር ምጥባቕ እዩ ብፀሎት በቓል ኣምላኽ ከምኡ ድማ ብሕብረት ኣሕዋት ስለዚ ሕብረትና ኣይንሕደግ ፀሎት ኣይንሕደግ ቃል ኣምላኽ ድማ ኣይንሕደግ ኣምላኽ ክረድአና እዩ ተባረኻ ተባረኹ ኩላትኩም ወዲ ኣሜን ኣቦና ክብሪ ንኣምላኽ ከም ዝበለ ሰናይ ዝኾነ ምኽሪ ዘህበና ዘሎ ኣምላኽ ነመስግኖ ክብሪ ንኣምላኽ ይኹን ሕራይ ካልኦት ኣሕዋተይ ቅሩብ ሓሳብ እንተለኩም ናባኹም ቀፅሉ ሰላም ኣምላኽ ምስ ኩላትኩም ይኹን ሃብኩም ተመስገን እየ ትስማዕ ኣለኹ ዶ ኤልሱ ወተመይ ሓወይ ቀፅል ኣራይ እግዚአብሔር ይመስገን በጣዕሚ ደስ ደብል ግዜ ፀኒሑ ንኩላትኩም ዘገልገልኩምና ዘገልግልክናና እግዚአብሔር መመሊሱ ፀጋ ይብዝሓልክን ብሓቂ ኣብዚ ምስ ይወርዳ ኮይና ኢና ብሓንሳ ንሰምዕ ዘለና ከምዚ ኣበቐሽ ድበሎ እዩ ኣብቲ ኩራ ከለኻ ብዙሕ ኣይርዳእካን እዩ ምስ ሓለፍ ንኽትምለስ ዘኽእል ፀጋ ክህልወካ ኣለዎ እቲ መንፈስ ቅዱስ ክመልሰካ ማለት እዩ ስለዚ ዋላ ብመዝሙር ዳዊት ምዕራፍ 4 ሲ ኣብ መደቅ ኮርዩ ግን ኣይተኣብሱ ኣብ መደቀሲኹም ርእስኹም መርምሩ ስቕ በሉን እዩ ድብል ስለዚ ክትኮሪ ባህርያዊ እዩ ግን ክትእብስ ኣበሳ ክትገብር እዩ ሓጢኣት ወይ ከዓ ኣምላኽ ዘይደልዮም ማለት እዩ ግን ብሓፈሻ እቲ መልኣት መንፈስ ቅዱስ ኣብ ሂወትካ ምዝህሉ ልክዕ ካልእ ሰብ ትቕየር ኢሉ ኣቦና እሽዮናስ ነገረና ፀኒሑ ናብ ምልዋጥ ኢኻ ትመፅእ ስለዚ እዚ ተዘረበ ኩሉ ንኽልውጠና እግዚኣብሔር ፀጉ የብዝሕ ንዓኽን ከዓ መመሊሱ ይባረኽክን መመሊሱ ፀጉ የብዝሓልክን ሰዓት ኣኺላ ስለ ዘላ ኣብዚኣ ደው ክብል እግዚኣብሔር ይባረክን ኣሜን ኣሜን ተመሓወይ እግዚኣብሔር ይባርኽካ ንዓኻ እውን ስለተሰናይ ዝኾነ ሓሳባትካ ንኣምላኽ ምስጋና ይኹኖ ናብ ሓቂ ለውጢ እዩ ዘድልየና ዘሎ ኣምላኽ ካብ እሙን ይበቓሉ ክለወጠና እዩ እግዚአብሔር ይመስገን ሕራይ ካልኦት ኣሕዋት እንተለኹም ሓሳብ ትህቡና ቅርብ ደቂቕ ክንህበኩም ሰላም ብሩኻት ኣበርክን የምሲኹም ከመየምሲኹም ብሩኻት ንሓወኸን ዲያቆን ዳዊቴ የቕሬታ ደንጌ ስለዝኣተኸ ገለ ካብቲ ክትዘራረብዎ ፅንሕኩም ናይቲ ምዝርራብኩም መንፈስ ከምዚ ብዝኣንስ ዘሎ ብዛዕባ ኩራ ዘሎ ሓርቆት እዩ እንተ ኤልሳ ሓፍተይ ተልዕልዮ ነርቲ ሓሳብ ናይ ያዕቆብ
እዚ ኩራ ዝበሃል ነገር ኣብ ሂወት ኣዝዩ መርዛም ነገር ኣዝዩ መርዛም ነገር ብቐንዱ ሓርቆትካ ውፅኢት ናይቲ ኩራ እዩ ኩሉ ግዜ ንሓርቕ ብውሽጥና እንተ ደኣ ኮሪና ወይ ብውሽጥና እንተ ደኣ ፍሉይ ስምዒት ኣለና እዩ ስለዚ ኩሉ ግዜ ከም ኣብ ፃዕዳ ክዳን ሓቂቕ ዝመስል ገለ ነጥቢ ኩራ ድማ ከምኡ እዩ ቁጣዓ ከምኡ እዩ ብፍላይ ኣብ ሂወት ኣብ መንፈሳዊ ናብራ ኣብ ሓዳር ኩራ ማለት ከም ዝቀዲመ ዝነገርኩም መርዛም ነገር እዩ ስለዚ ኩሉ ግዜ ቃል እግዚኣብሔር ኩራ ሕደጉ ክብል ከሎ ወይ ንኩራ ኣርሕቁ ወይ እክያይ ትግበሩ ወይ ኣብ ኩራኩም ፀሓይ ኣይትዕረብኩም ዝብሎ ንምንታይ እንተ ደኣ ኢልና ክንኩሪ የብልናን ማለት ኣይኮነን ወይ ዝኾነ ይኹን ነገር ምስ ገጠመና ነቲ ሓንቲ ወይ ሰብ ሓፍተይ ትገልፆ ነይራ ብውሽጥካ ዘይኮነ ነቲ ብደገ ዝመፅእ ዝተፋእካ ሓይሊ ከመይ ጌርካ ንስኻ ውሽጥካ ተእንግዶ ከመይ ዝበለ ግብረ መልሲ ትህብ እዚ እቲ መለክዕና መንፈሳዊ ሂወትና እውን ስለዝኾነ ኩሉ ግዜ ወላ ኣብ ፀሎትና እውን እዚ ነገር እዚ ከነእትዎ ኩሉ ግዜ ከተሓሳስበክን ባህ ይብለኒ ምክንያቱ ኣብ ሂወትና ከይተረዳእና ዝተፋኣና መርዚ ስለዝኾነ ከምዚ ተመን አንድ በታ መንገዲ ረኺቡ ክትፈጥቅዖ ክሳዕ ዘይፈተንካ ድሓር ግን እንተ ደኣ ንክትከዓካ ደልዩ ብርቱዕ መርዚ ድፍኑ ኣብ ሂወት ከምኡ እዩ ዝፍነወካ ብፀላኢ ማለት እዩ ስለዚ ኩሉ ግዜ እታ ኤልሲ ትብያ ዝነበርክ ቃል ማለትና ኮይኑ ኣብ ሂወትና ሲ እስኪ ክነብራይ ኩራ ክሓድግ ሳዕቤን እዚ ኣብ ቤተይ ከመፅእ እዩ ከምዚ ዓይነት ውድቀት ኣብ ውልደይ እውን ክኽትል እዩ እዚ እውን ኣነስ ነዚ ነገር እዚ ፃዊዒት የብለይን እዩ ነቲ ብግዳም ዝመፃኒ ክቃወመሉ ዘኽእል ሓይሊ መንፈስ ቅዱስ ኣብ ውሽጠይ ክህልወኒ ኢልና ብን እግዚኣብሔር ክንፅሊ ብሩኻት እዚ ናይ ኩሉ ግዜ ዕዮ ገዛና ክኸውን ሰናይ ምክንያቱ ገዛ ርእስና ኣብ ቤትና ኣብቲ ጎይታ ዝሃበና ናብራ ከምኡ ኣብቶም ውሉድና ዓብይ ፅልዋ ስለዘለዎ ማለት እዩ ተደኣኒ በዚ ነገር እዚ ተሰኒፍና ተደኣ ነዚ ሓይሊ እዚ ክንስዕረሉ ዘይንኽእል ሂወት ሃልዩና ግን ጀመርታ ንሕና ግዳይ ንኸውን መወዳእታና ጥፍኣት ይምራሕ እቲ ዘሎና ጎይታ ዝሃበና ኩሉ ፀጋታት ከዓ ርኢና ንስእኖ ማለት እዩ ስለዚ ከም ፈቃዲ እግዚኣብሔር ነዚ ነገር እዚ ኣብዘን ዘለዋ ዝቅንያ መዓልታት እስኪ ከምኡ ምልምማድ ክኾነልና ኣብ ቅድሚ እግዚኣብሔር ክንፅሊ ሓይሊ መንፈስ ቅዱስ እስኪ መንፈስ ቅዱስ ኣብ ሂወተይ ይደልየካ ኣለኹ እዚ ነገር እዚ ቁረፀለይ ኮረይቲ እንተኮይና ክቆርፀልና ብንእሽተይ ነገር ካልእ ንኸውን እንተ ደኣ ኮይና እግዚኣብሔር እዚ ባህሪና እዚ ክልውጦ በቃ ኣብ ቅድሚ እግዚኣብሔር ጎይታ ለውጠኒ ኢልና ክንፅሊ ፈቃድ ኣምላኽ ከዓ ስለዝኾነ እዚኣ ክብለክን ዝደሊ እዚኣ ክብል ዝደሊ የቕሬታ እንግዲህ ስለዝኣትኩ ኣብ ዘይጥዕም ቦታ ስለዘምሰኹ እየን ወፂኦም ስለዝፀናሕኩም ምስ በልዑ የቕሬታ ሓትት ስለዚ መደብ ብዝና ኣምላኽ የመስግኖ ስለይኹን ከዓኒ በቲ ዝሃበክን ፀጋ ንእግዚኣብሔር ብዙሕ የመስግኖ ክብረና ኣምላኽ ይኹን ጎይታ ይባርኽክን ተባረኻ ብሩኻት ኣሜን ኣሜን ደቆን ዳዊት ሓዊ ኣምላኽ ባረኽካ ስለትሰናይ ሓሳብካ ኣምላኽ ምስገና ይኹኖ ናይ ብሓቂ ከዓ ነዚ ዝውሃብ ዘሎ ሰናይ ዝኾነ ካብ እግዚኣብሔር ዝነቐለ ሓሳብ ኣብ ሂወትና ክንላማመዶ እሞ ኣቐዲምና ኣብ ውሽጥና እንድሕር ኣፅኒሕናዮ ቅድሚ ኩነት ቅድሚ እቲ ኩራት ካልእ ምፍጠሩ ኣቐዲምና ንሂወትና ክንከላኸለላ ስለንኽእል ከምኡ ኢሉ ቃል ኣምላኽ ምሽ ንኹራ ደንጓይ ዝኾነ ካብ ጅግና ይበልፅ ካብቲ ንከተማ ዝሕዝ ከዓ መንፈሱ ዝገዝእ ይበልፅ ኢሉ ሕጂ ኣቐዲምና እንተዳ ነዚ ነገር እዚ ገቲእናዮ ፀኒሕና ፍሊጥናዮ ፀኒሕና ንኩሉ ነገር ንክንከላኸል እግዚኣብሔር ዓቕልን ዓቕምን ክህበና እዩ እሞ ኣምላኽ ምስጋና ይኹኖ ራይ ናይ መጨረሻ ሓው ክዛረብ ዝደሊ እንተሎ ዕድል ክንህብ ሓወይ ሓፍቲ ኤስ ሓፍተይ ተርሓስ የብናይ ጓለይ ኣትየ የቕሬታ ሕራይ ትርሓስ ሓፍተይ ኣባኸሽ ከመይ ውዒልኩም ኣገልግሎትኩም ይባርኽ ብሓቂ ደስ ዝብል ንኣምላኽ ክብሪ ይኹኖ ካብኡ ኮይኑልና እሞ ንኣምላኽ ነመስግኖ ስለይኹን እውን ኣብ ደገ ስለ ፀናሕኩ እየ ሕጂ ኣትየ ክንሰምዐከ ናብሰይ እሞ
كنبرሉ እግዚአብሔር ይደግፈና ከምትባልና ዝበሉና እቲ ሰማዕናስ ክነብረሉ ኩሉ ተባሂሉ እዩ ሓንቲ ነገር ኣብ እምሮይ ስለ ዝመፅአኒ ንዓ ክሰግራ ስለ ዘይደለኹ ኣብ ስራሕና ሓንቲ ዓባይ ሰበይቲ ጓል 92 ትኸውን እያ ትብለንሲ ንደቅኸ ትብለኒ ማለት እዩ ኣብ ደገ ምስ በዓልክስ እንታይ ትብልዮም ኢላትኒ ማለት እዩ ሕጂ ንኣብነት ኢላትኒ ዝኾነ ነገር ከምዚ ክዳን ዕፀፈ ዶ ክትብልዮም ዝበላዕኹም ሕፀብዎ ዶም ክትብልዮም እንድሕር ከይሓፀብዎ ፀኒሖም ኺ ወይ ድማ እቲ ክዳን ከይዓፀፍዎ እንድሕር ፀኒሕኩም ስኸስ እንታይ ትብልዮም ኢላትኒ ልክዕ እታ ዝገብራ ኢለይ ኣነ ከዓ ሕጂ እቲ ሕርቃን ማዕረኽ እንደይ ነቲ ቤትካ ሰላም ከም ዝኸልኦ ንደቅኻ ድማ ማዕረኽ እንደይ እምርኦም ከም ዝርብሾም ንስኻውን ምስኦም ከም ትርበሽ ሕጂ ካብ ደገ ምፅ ኢልካ ንምንታይ ከም ዘይገበርካ ዘይኮንካ ክትብልዮም ዘለክስ ከመይ ውዒልኩም ዘም ደቂ ኢልክስ ሰላም ትብልዮም مسعام كم شو أتي عزز كيوم نجار نحركي جبر وصنيهم نمتد أهم زي جبركم وزم دقي إلكي نعبل حج بحد نسرح سرح إلكس بحد اخت عي وخلخم تجقج كي ويدو ما كتجن حيوم كلخن باب بين أتبل لنا نمنتاي تهزع بيوا تهزع بخيوم تهزر أخيوم مسؤوم يتعبي لا تجقج كن حرق بخيوم ندخل رخن حرق بخيوم حرق أن حرق بخيوم كل نجار زي حزام مسلسلات حزام مسلسل عبيو كي جبروت أنحف نجارات بحدا نعنعي يكس كوفيلكي نعصر تدا عسر دا زخنا هيبكي بق أمسهم كسر خلقي إذا عبي نجار عبي ترايو إلى تنا مالت شعو حدا جزء كده نعصف مسفلكم كم تزبلت إنه مالتيو كي المؤن تايز جبرنا رأي بق أتاز جبرناتو زابير محسوا يفتني بق زي هاي جبروت أنحنمو نمنتاي كم زي جبركم ليس بقى معرخ عندي مسؤول بيتشقاق معرخ عندي نبدي تدليات مالت جن ولا حنت لو تخاختم زي تخل نسام أمر أمي ربشو نسخاك تعرف هاي تخلن أمر خاي ربش سلام كاي زرك سيطان لما نسا إزدل مالتيو أبزي تدلي ندق خهارينكا زي تدلي حد قاخت أتو تخل أمو نايب حقي شعوكم سجبركسي اتسرح كمان سي يسلك أكاي مالتيو اتي بحد اختعي خلخا بهدأت بسلام قطعي خلخا معرخ ندي أسالت الله نمتاي اتمنفس أملاخ أو اشتخان حرلو نقول نجات قطعي خلخا بفقرا ويدما بلوها زلو بتحت النازلو قطعي خلخاس أبي هو تيزي عباي نجرت مهيرك كابز عباي سبيتي كلاي كان تايلاتني بعد بيتي كل جزء أنا أبصرح أسرح إن نريت بلنا مالتيو نسو سرح حامش قال عن يرومني سرح يسرح مثل زبالني أبصرح أنا جزا بقى تسميدين ريلا حجي اتبع البيت حدا جزا خام معلتات قاليو أب جزا مسبع البيت كادو مسدق خادو كتكارا خد تخيل خاجن بع البيت حدا جزا يمس أمه حجي بقى نهيرو يمس إله بقى يزارب بصح نجار يزارب شو أنت يجبر جزا اتويلي تخلص يعاد صايله عصو مسبل كواشعو بقى تمدك إيش أنت يزبل من تيزخل خمسين دابلكس نمن تأخذي تملسلو يبلون أمه بقى نعم كمان يعمل سلم عصو بلا جزاء 10 دقائق يصنه له شعور سبعي دحر خندي مسيئو بقى يقرأ حتىني نعر خندي بقى تي أما فساونا كريستيان نجار إسا أماني تكونتن جن بقى تي كريستيان كنا بروز جبا أننا نبرس إتاسبيتي مهيرات النياف صراحة نايب حق إتي خن جبروز لنا ندحر نبرنا له وشتنا سلام يملء بيتنا سلام يملء دقنا دما بهدأتي عبيو فقر زمل أهوت نرئيوم إتاخن نرئيوم زلنا دما تسنسلت حزنا يا زلنا قصنا زرئيوه أبكايدنا أبنا برانا مسوقتنا كل نجار زرئيوهم زعبيو حزم ما زعبيو ما حج دقي بزيادة يخبروني نمنتاي بصبق سلا زعبخهم إتاسنسلت رئيوم سلا زعبخو حجي أخبيرو مني حلف اللو إلى تنمو كبرون إجزابيركم أتي ناي كريستيان نبراد ما خن نبرو الخلناس معرخ ندي هو كم زبنا ندك أنا دما معرخ ندي أرأي خمس خون أتي كل نجار تبهيليو أتي دخام زليو نايب حق أنا ماما حسكوان سما ندك أنا خاسي أتاستمهر كوعب بين جرفتنا مود أتا الزجبروخ نبلون كلناس أرأي ما هناتو نعمل تقمامي حزم ما زعبي نجار كدان كعصف تخاف بلا ولا يتأيقوت خدان كمان عصف كتب له خلخا أما خسدر كتب له خلخا بقى حزم ما ندحر عبيهم مس عبي شعو نعم تمرت سلازخونه حج انتاي قال عندي 50 منتاي كم زي قبر دخيم من دخل بزي كونس
ኣርኣያ ንባዕሎም እዮም ወላ ይበላሽዎ እዚ ኣግበር ክትብሎ ከለካ ትምህርቲ ዓባይ ስለ ዝኾነ ተማሂረ እሞ ንኣምላኽ ክብሪ ይኹን ክነብረሉ እግዚኣብሔር ይደግፈና ከምዚ ዓይነት መኣዲ ስለ ዝሃበና ንኣምላኽ ነመስግኖ ንኣኻትክን ከእግዚኣብሔር መመሪስ ጸጋን ምግላጽን የብዝሐልክን ኣገልግሎትክን ይባርክ እዚኣ ንእሽተይ ክብል እየ ፀሓፍተይ ኣምላኽ ኣብዚ ይባርኽኪ ትርሓስ ሓፍተይ ትርሓስ ሓፍትና ካብ እስራኤል ክብሪና ኣምላኽ ይኹኖ ካብ ኩሉ ኣሕዋት ምሳና ሓቢርክን ሓሳብክን ትህባና ስለ ዘለኽን ንኣምላኽ ነመስግኖ እንደገና ካብ ኩሉ ቦታ እግዚኣብሔር ከም ዝገይሩ ብጥበቡ ስለ ዝኣከበና ኣዝና ንኣምላኽ ነመስግኖ ካብዚ ኩሉ ክንመሃሮ ፀናሕና ከም ደቂ ኣንስትዮ መጠን ኣዝና ጥበበኛታት ክንከውን ንርእስና ኮይና ንውልድና ከምቲ ኣብ ዝሓለፈ ጉባኤታት ንምሃሮ ዝነበርና እውን ንሕና ኣዝና ቀየርቲ ስለ ዝኾንና እንወለዶ ንቤተ ክርስቲያን ንኩሉ ንኸባቢና ንኩሉ ፀለውቲ ስለ ዝኾንና ከመይ ጌርና ብጥበብ ክንመላለስ ከም ዝግባአና እግዚኣብሔር ኣብዚ ዝተፈላለየ ጉባኤ ይምህረና ኣሎ ክብሪና ኣምላኽ ይኹን ሓደ እኳ ከባኻትኩም ጥበብ እንተጎደለቶ ግና ነቲ ከየስተሓፈረ ንኩሉ ብልግሲ ዝህብ ኣምላኽ ኢሎምኖ ክወሃቦ እውን ኢሉ ስለዚ ከም ደቂ ኣንስትዮ መጠን ከመይ ጌርና ኣብ ቤተ ክርስቲያንናን ኣብ ሓዳርናን ብጥበብ ክንመላለስ ከም እንኽእል ንእግዚኣብሔር እንዳለመና ብጸሎት ከዓ ኩሉ ግዜ ናይ ደቂ ኣንስትዮ ጸሎት ኣለና ኣብቲ ጸሎት ንሱ ከመይ ኢልና ኢና ካብ እግዚኣብሔር ዝተምሃራ ለባማት ኣንስቲ ክንከውን ከም እንኽእል ጥበብ ክንልምን ኣብኡ ኩላትና ንሕበር ክብሪና ኣምላኽና ይኹኖ ደጊመ ደጋጊመ እግዚኣብሔር ብከም ስለ ዝኣከበና መስግን ኣለኹ ብዙሕ ተማሂረ ኣለኹ ኣነ ስኻትክን እውን ከምኡ ተማሂርክን ትኮና ኢኽን ካልእ ሰብ ዝዛረብ እንተዘየሎ ንፀሎት ክንከይድ ናይ መጨረሻ ዘይተዛረበ ሰብ እንተሎ ሕራይ እግዚአብሔር ኣምላኽና ዝተመስገነ ይኹን ሕራይ ኣቦና ቀሺዮናስ ነባኻ በል ጸሎት ተዓጽወልና ካልእ ኣቦ ይርአኒ ዘለኹ መስለኒ ሕራይ እግዚአብሔር ፍቅሪ ይኹን ንኣምላኽ ድማ ነመስግኖ በረኸት እግዚአብሔር ንቀበል እግዚአብሔር ይባርኽኩምን ይሓልኹምን እግዚአብሔር ገጹ የብራሃልኩም ጸጋኻ ይሃብኩም እግዚአብሔር ገጹ ይምለሰልኩም ሰላም ድማ ይሃብኩም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን።